سلام سلام عواد كمي وعيلكم كمي كنيكم سلام كتكونوا تسفى قبر لو مها ناي ربع زوهاب مدبنا مسينا لنا بعبيو ناي لمون ناي مرحتنا عداقا زخونت ناي انفيديا ايرنين لنا بزعبو خن زراربينا بعبيو ناي انفليشن ونصبصبا لنا عداقانا تصلوا زقبرلو سلازي كم سيوز لهم ناي انفيديا تيك 10 قدني رقدمي كلتا عمد 3 عمد أبزي جيزي زين كلتا ميتين 10 عدن نري علينا of course all time هيكا كلتا ميتين 36 بس حنيرة نسو تراجع كنا قلنا ناي بي سي ناي بيتكوين كمون ناي استفاد ناي متا ناي فيسبوك ناي كله كنزار ربينا لايك يركم شير قبرهم تخيلنا نبتي مدبنا هناتو أبغى لهم قل نرجع هيبكم اللهم نالبات what do you think ناي لهم يزلوا عداقا what do you think فلاي ناي انفيديا اللهم زبد امنت على نزوافركم ناي انفيديا ارنين فوت لكم ابزي انفيديا ستوك افتر ارنين تاع تكبر واقع يقول لي وسخ 4 حدا فوت كيركم اللهم 53 غير لما 4 فوت جينا لنا اي بليف جرين انا كو 27% انفيديا واقع توسخ لنا لنا تي وصيت بحبار كرينا حفشاو قد what do you think انت مسلكم توسخ تقول مالتي تاتكال تارنين بيت كم زغبرو فلوتي زعبكم زراربينا كم ستوك قد هذه كذا تخيل تقولوا اوكي ديفيد ثانك يو تخليت كلهم عبالات مقابل مساكم سمره ديفيد اجينيا سبيك انا وعنا مقابل مساكا ثانك يو ديفيد هونا مقابل مساكا اما اس بي نو وايل نو يكون مثلني يراخنا له ويلكم مقابل مساكا ثانك يو دمص ابراهيم دمصي تحتكم على دمص خمي يالو دمصي كمي يالو دمصي صبغ على نايس تو سي تو حبشة نغاسي ويلكم كلهم قبل حمد مساكم دمص خمي يالو اسكا صبغ على دمصي هاي جود ايفنينج برين جود ايفنينج صبغ على بيلالو يا هذا بقول انه كلهم قبل حمد مساكم نغاسي سلام ربونا له باي ذا واي رب خاجون كغبري ربي اتيغت عليه اوريدي لينك سيدل كالله جينك تقبل تخليها جزا مس مينك سايم سراك جينك تقبل تخليها سلام كله سلاماتي تخلي توانتو أبل جم أيسرنا لهم كلام مراتي صحيح له مودة تخبط من سجن ميدان بعد يتر لكم تكملوا زخولوا ويلكم رايت سابز موصل حن بزي كجمرو لكم لسيبلاني إذن هاي لومي زلو وصيت عندي هاي وان داي زلو تشينج انفيديا 100% قولي لنا ريالنا اي ثينك ابسوم قولي لي اخر رينا ابل حالا انت مش 6% تابز ايوا في ما زلنا متاغن لا 1% وسي خلا ناتا اقداس خونه زيناون مسينا له تسلا 1.5% قولي لنا ريالنا حفشاوني حدا معتي ولا حنت تسلوا زغبر ايكونن ابز سومن كاب نرخد جن انفيديا كباب 5% تقول بالكلا انفيديا ترا يكونن برودكوم كومون اي ثينك اسكبزناي تكنولوجي تكالات بعد انتل بزعول لان لو سانديسك 10% برودكوم 5% انفيديا ون كباب 5% كقول لك إلى نالواتي جزية AI جزية سيمي كوندكتور سلزول بعبي مالتي كله ناي year to date سابز عام تريني أجن كله زانتا إذا نجر مهنياتو متى أبزي شو منطور نقول خلينا كبابي 10% كتود الكلا أبز سومنجن I think كبابي شو 10% والسيخة تركب سلازي حفشاوي بزعباز كله كنزرر بينا مالت صبغ الله ثانك يو كلهم بدخل مساكم اوكي سو غزي خي وصلنا خلنا ابزناي انفيديا متان كناتو بزخ جمرلكم ناي فدرال ريزيرف لومي اتي زمر صوست فرالي عن انفليشن وي زغبا لنا اتي نصهم لي انترست ريت 2% كوني لهم تارجت غبرلو انفليشن كا اللوكم لو ما انتي بومنيرو بي سي اي مالتي نصها 3% كاب عامتنا بعامت بممسو كم تتسبيت استقبرلو فلايت كور تقند مالت 3.3
ክመጽእ ክኢሉ እዚ ፕራይስ ናይ ኮንሱመርስ ንኸፍሎ ክፍሊት ሓፈሻዊ እቲ ኣገዳሲ ዝቆፅሎ ዝበዝሐ ንሪኦ CPI እዩ እቲ CPI ኢና ንከታተል እዚ ፐርሰናል ኮንሰምፕሽን ኤክስፔንዲቸር ወይ ከዓ PCE ተባሂሉ ዝፅዋዕ ከዓ ሓፈሻዊ ንሕና እቲ ናይ ግብሪ ዝኸፍሉ ናይ ዝተፈላለዩ መንግስቲ እውን ክኸፍለልና ትኮይኑ ኩሉ ኣብ ግምት ኣእትዮም ዝንገረና ኢንፍሌሽን እዩ ትፅቢት ዝነበረሉ 3.6 ዝነበረ 3.7% መፅዩ እሱ ግን ብዙሕ ዘገድሰና ኣይኮነን ምክንያቱ እቲ ቀንዲ ዝከታተልዎ ኢንፍሌሽን ንሶም እቲ ኮር ወይ ከዓ እቲ ቀንዲ ናይ ነዳዲ ከም ንሪኦ ዘለና ናይ ኢራን ኩነታት ብጣዕሚ ፀልዎ ስለ ዘሎ እሶም ብብዝሒ ዝከታተልዎ እቲ 3.3 ዝብል ናይ ኮር ኢንፍሌሽን እዩ ንሱ ከዓ ከምቲ ትፅቢት ዝተገበረሉ ይመፅዩ ኣብ ዕዳጋ ከዓ ወላ ሓንቲ ፅልዋ ክገብር ኣይረኣናይና ኣለና ኣይ ቲንክ በዓል ናስዳክ እንተሪእናያ 0% S&P 500 እንተሪእናያ 0% ዓብ ፅልዋ እውን ኣይገበረሉን ኣሎ ፅልዋ ክገብረሉ ዝኽእል ድሕሪ ፅባሕ እውን ኣሎ ዝዛረብሉ ኣርእስትታት ብዛዕባኡ ኩነታት ክንሪኦ ክንፍትን ኢና እቲ ነዚ ዓመት እዚ ብብዝሒ ፅልዋ ክገብረሉ ዝተረኣየ እምበኣር ኣብ ዝሓለፈ ሰሙን እውን ዕዳጋ ክወስኮ ዝኸኣለ ናይ ቦንድ ማርኬት እዩ ከም ዝረኣናዮ እዚ ናይ 30 የር ቦንድ ማርኬት ወይ ከዓ መንግስቲ ኣሜሪካ ክለቅሕ ከሎስ ክልቅሕ ከሎ ዝኸፍሎ ክፍሊት ማለት እዩ ናይ 30 ዓመታት ድሕሪ 2007 እንተዘይተጋግየ እቲ ዝለዓለ እዩ ኮይኑ እዚ ከዓ ሓደገኛ ክገብሮ ክኢሉ ነይሩ እንተኾነ ግን ንሶም እንታይ ገይሮሞ ካልኣይ ቦንድ ባዕሎም ብምግዛእ ዋጋታ ናይቲ ይልድ ወይ ከዓ ናይቲ ሚእታዊ ታጉዚሎምሉ ርኢና ነርና ማለት እዩ ናይ 10 ዓመታት ከዓ ኣዝዩ ንከታተሎ ናይ ቦንድ ይልድ እዩ ንዕዳጋ ፅልዋ እዩ ዝገብረሉ እዚ ቦንድ ይልድ ክውስኽ ከሎ ዕዳጋ ስቶክ ማርኬት ይጎድል እዩ ሓንቲ ክስታይ ኮነ ምክንያቱ ልቃሕ ክከብድ ከሎ ዕዳጋ ስቶክ ማርኬት ዕዳጋ ገዛውቲ ዝተፈላለዩ ነገራት እንዳጎደለ ይጎድል እዩ ንቡር ማለት እዩ ስለዚ ከም ንሪኦ ዘለና ከዓ ከባቢ 4.6% ኮይኑሉ ኣብ ዝሓለፈ 5 መዓልቲ ፅቡቅ እኳ ከይተነበረ ሃንደበት ከዓ ክውስኽ ክኢሉ ነይሩ ንዕዳጋና ከዓ ክፍተታት ገይሩሉ ማለት እዩ ናይ ሎሚ ግን ከም ዝሪኦ ዘለኹም ንእሽተይ ደኣ ይወስኽ እምበር ከም ዝድለ ንዕዳጋ ክፀልዎ ግን ኣይከኣለን ስለምንታይ እንተኢልኩምኒ ኣብዚ ናይ ኢንተረስት ሬት ውሳነ ዝህብሉ ድሕሪ ክሪኤልኩም ዕለት ኣብዚ ድሕሪ 20 መዓልቲ ክህቡና እዮም ውሳነ ናይ ኢንተረስት ሬት ክውስኽሉ እዮም ከጉድልሉ ማለት እዩ ዕዳጋ ከባቢ 36% ጥራይ ክውስኽ ተኽእሎታት ሂብሉ ኣብ ዝሓለፈ ግን ኣይ ቲንክ ከባቢ 4% እውን ዝበፅሓሉ ነይሩ ኢቨን 55% ከም ንሪኦ ዘለና 55% ምዝ ተደሚሩ ከባቢ 80% ኢንተረስት ሬት ክውስኽ ተፅቢት ዝግበረሉ ዝነበረ ሕጂ ግን 63% ኣይውስኽን እዩ ተባሂሉ ኣሎ እንተኾነ ግን ኣብቲ ዝመፅእ ዘሎ ኣዋርሕ ብፍላይ ዲሰምበር 9 ብዙሕ ኢንተረስት ክውስኽ ከም ዝኽእል ዕዳጋ ግምታት ሂብሉ ከም ንሪኦ ዘለና ከባቢ 73 ሚእታዊት ክውስኽ እዩ ክውስኽ ጥራይ ዘይኮነ ወይ 2 ግዜ 3 ግዜ እውን ክውስኽሉ ንእሽተይ ዕድላት ሂቦ ከም ዘሎ የርእየና ኣሎ ማለት እዩ ስለዚ ናይ ውሳነ ናይ ኢንተረስት ሬት ብዙሕ ፅልዋ ኣይገብረሉን ሓፈሻዋ ዕዳጋ ናይ ስቶክ ማርኬት እውን ብብዝሒ ክፅሎ ኣይከኣለን ብብዝሒ ሎሚ ኣብ ዕዳጋ ስቶክ ማርኬት ዝተፀለወ እምበኣር ኣፍኮርስ ብዓብዪ ናይ ክሪፕቶ ኣለና ምስ ክሪፕቶ ዝተተሓሓዘ ክንዛረብ ኢና መታ ብዙሕ ፍርድታት ከም ዘለዎም ብዙሕ ገንዘብ እውን ክኸፍሉ ከም ዝኽእሉ ክሳብ 1.2 ትሪልዮን እዩ ዝተጋጊ 1.2 ክሳብ 1.4 ትሪልዮን ክቕፅዑ ከም ዝኽእሉ ዜናታት ይብልና ነይሩ ኣብ ዝሓለፈ ግን እንታይ ኢለኩም ነይረ ኢስኖት ትሩ 1.2 ትሪልዮን ክቕፃዕ ዝኽእል ትካል የለን ስለዚ ናቱ ውሳነ ከዓ ተዋሂቦም ኣለዉ ክንሪኢና ብሓፈሻ መታ ግን ኦፍኮርስ ብዙሕ ላዕልን ታሕትን ክትብል ቀንያ ናይ ዴይሊ ቻርት እንተሪእና ናይ መዓልታዊ ኣይ ቲንክ ዝተሓተ ከባቢ 520 በፂሓ ነይራ ኣብዚ ግዜ እዚ ግን 577 ንላዕሊ እኳ ደኣ ከይዳ ንሪኣ ኣለና ብዙሕ ትፅቢት ዝተገበረላ እውን ኣሎ ክንዘራረበሉ ኢና ፅንሒልና ኦል ታይም ሃይ ከባቢ ናይ ሎሚ ዓንቲ ማለት እየ እቲ ዝለዓለ ከባቢ 600 እውን በፂሓ ነይራ ከም ንሪኦ ዘለና ስለዚ ቴክስ ኦንሊ 1 ሰከንድ ሓንቲ ግዜ ጥራያ ትወስዳ ብሓፂር ግዜ ዕዳጋታት ቀልጢፉ ንላዕሊ ክብል ይኽእል እዩ ምክንያቱ ናይ ቢትኮይን ክንዘራረበሉ ኢና ፅንሒልና ሓፈሻው ግን ታሕትላ እንዳበልና ይኽእልና እንተሪእና እዚ ናይ ዴይ ቻርት ኣብ ውሽጢ ሰሙን ሪኦ 80,000 በፂሑ ካብ 60,000 ማለት እዩ ከባቢ 27 ክሳብ 30% ኣብ ውሽጢ ሰሙን ወሲኹ ከምኡ ኢኻ ዓቕሊ እንተጌርካ ኣብ ስቶክ ማርኬት እቲ ዓቕሊ ክገብር ዝኽእል ሰብ ውሑድ ዓቕሊ እንተጌርካ ግን ሪዋርድን ወይ ከዓ ፅቡቅ ውፅኢት ከም ዘምፅእ ከም ትኩሉ ግዜ ንዘራረበሉ እዩ ስለዚ መታ ኣግሪድ 18 ቢልዮን ጠቕላላ እዩ ዝኾን ዘሎ እምበር 12.1 ቢልዮን ይኸሪኦ ኢልኩም የፅሒለ ክኸፍሉ ከም ዘለዎም ተሰማሚዑ ማለት እዩ ከባቢ 10 ሕሰብዎ 1.2 ትሪልዮን ተባሂሉ ዝነበረስ ክንደይ ሚእታዊት ናቱ ይዞን 0.1 ሚእታዊት ናቱ ክኾን ኣሎ ማለት ይበሃል ኣዘራርባ ስለዚ እቲ ሕጊ ምስ ዝመፀ ግን ተወሰኺ ኣለዎ
ንኣሽቱ ቆልዑ ብፍላይ ትሕቲ 18 ዕድሚኦም ፌስቡክ ወይ ኢንስታግራም ክጥቀሙ እንተኮይኖም ካብ 2 ሰዓት ዘይበዝሕ ንመዓልቲ ክጥቀሙ ከም ዘለዎም ሓደ ብዙሕ እኳ ዘገድሰና ዘይኮነ ሓፈሻ እውን ፅቡቅ እንደቅና ባይዘወይ ምክንያቱ ብኣዲክሽን ብወልፍታት ናይ ሶሻል ሚድያስ ካብ ሽጋራን ካብ መስተን ካብ ድራግን ዝኸፍአ እውን ኮይኑ ለኹን ብንኽእል ናብዚ ግዜ ዝኽሪኦ ከለና ምክንያቱ ብቅልል መገዲ ወልፊ ክትሕዙካ ስለ ዝኽእሉ ካባና ጀሚርካ ብፌስቡክ ዲ ኣብ ኢንስታግራም ዲ ኣብ ቲክቶክ ማለት እዩ ፍርቂ ለይቲ ካብ 12 ክሳብ 16 ናይ ንግሆ ዘሎ ካብ ፍርቂ ለይቲ ክሳብ 16 ናይ ንግሆ ክዕፆ ከም ዘለዎ ወለዲ ከዓ ነቲ ናቶም ዝጥቀሙሉ ሪስትሪክሽን ወይ ከዓ ትእዛዛት መፅኢ ዘሎ ዝብለኩም ዘሎ ሓበሬታታት ኣፕሩቭ ምዝገብሩ ፍቃድ ምዝህብዎም ግን ልዕሊ እውን ክጥቀሙ ከም ዝኽእሉ ተዋሂቡሎ ማለት እዩ እቲ ዝዓበየ ከዓ እቲ ናይ ፊድ ወይ ከዓ ናይ ሴፍቲ ነይሩ እዚ ከ እንታይ ዝብል ብኣልጎሪዝም ከም ዝሰርሕ ንኣብነት ኣነ ነዛ ፊደል ፋይናንስ ዘላ ላይክ ተገይርኩማ ከምኡ ተመሳሳለ ምናልባት ናይ ሳሙኤል ዕቁባይ ስቶክ ማርኬት እናምሃረ ከሎ ወይ ናይ ክሪፕቶ ኣብዴት እናገበረ ከሎ ክመፃኩም ይኽእል እዩ ወይ ናተይ ቪድዮታት ዝነበረ ቅድሚ ሕጂ ቪድዮታት ኣብ ስራሕ ናይ ክኸውን ይኽእል ማለት እዩ እዚ እቲ ኣልጎሪዝም ዝሰርሕ እዩ እዚ ከዓ ስለምንታይ እቲ ፐርሰናላይዝድ ፊድ ወይ ከዓ ንዓኻ ዝምልከት ፊድ ወይ ከዓ ፀብፃብ ሓበሬታ እዮም ዝህቡካ ዝምግቡካ ማለት እዩ እስኻ ላይክ ተገይርካ ናይ ፅሉላት ላይክ ተገይርካ ናይ ፅሉላት መፀካ ናይ ጥዑያት ተገይርካ ብዙሕ ከዓ ናይ ጥዑያት መፀካ ብዛዕባ ክሪፕቶ ተገይርካ ብዛዕባ ክሪፕቶ መፀካ ብዛዕባ ፖለቲክስ ተጠዊቃ ወይ ላይክ ተገይርካ ወይ ኮመንት ተገይርካ ወይ ናቱ ተሪኢካ ሙሉእ ቪድዮ ብዛዕባ መፀካ this is how the social media is working at the moment ኣብዚ ግዜ እዚ ብከመይ ዓይነት ኣሰራርሓ ይፋንክሽን ዝገብር ዘሎ ማለት እዩ ስለዚ እቲ ላይክ ዝግበረሉ ወይ ከዓ ኮመንት ትገብረሉ እምበኣር እንታይ ክገብሮ እቲ ቁፅርታት ከኣልይዎ ቁፅርታት ከኣልይዎ ተሰማሚዖም እቲ ትሕቲ 13 ዕድመ እንተኮይኖም ከዓ እዚ ባይዘው ፅቡቅ ንኩልና ምክንያቱ ኣነ ሓደ ካብዚ ዝሰክፈካ ናይ ሶሻል ሚድያ እንታይ እዩ ካብ ዓበይቲ ጀሚርካ ሃባና ማለት እዩ ብጣዕሚ ኣዲክሽን ወይ ከዓ ወልፊ ከም ዝሕዘና ይገብርዎ እዮም ስለዚ እቲ ላይክ ዘሎ ዲ ትካል ነገራት እንተኣልየሞ ግን ምናልባት ፐርሰናላይዝ ዘይኮነ ጠቃሚ እውን ክህቡና ይኽእሉ እዮም ዝብል እምነታት ኣሎ ማለት እዩ ብተወሳኺ ካልእ መሳርሒታት ናይ ውሽጢ ምፅኣትካ ንዖም ዝምልከት ንሕና ንወለዲ ወይ ከዓ ንኣሌት ናይቶም ቆልዑ ክንጥቀመሉ ንኽእል ኣብቲ ሜድያ እውን ክሕግዘና ዝኽእል ብፍላይ ንደቅና ክንቋፅረሉ ንኽእል ማለት እዩ ዝሕግዝ እዩ ኣብ ውሽጢ 9% ከዓ ኦፍኮርስ ሕማቕ ከምዚ ሪፖርት እንተጌርካ ያስቀልጢፎም መልሲ ሂቡካ ውሽጢ 6 ሰዓታት ገለዛ ዓይነቱ ማለት እዩ ብሕፅር ዝበለ እዚ ዝፅቡቅ ወይ ከዓ ንኣወንታዊ ከም ዝቀየርዎ ኣብ ልዕሊ ከዓ ከባቢ 100 ኣይ ኣግሪ ኣነ ፅቡቅ ይባይ ዘወይ ወላ 1 ትሪልዮን ተቐፂዖም እዚ ኩሉ ኢምፕሊመንት ገይሮሞ it is for our own benefit ንዓና ዝጠቕመና ንዓና ኣድቫንቴጅ ዝህበና ስለዝኾነ ኣዝዩ ኣገዳሲ እዩ ስለዚ እቲ ትሕቲ 10 ዕድሚኦም ጥንቃቐታት ትሕቲ 5 ዕድሚኦም ገለገለ ዝብል ኣሎ ብዙሕ ዘይገድሰና ኣብቲ ናይ መት ኣብቲ ናይ ስቶክ ንዛረብ ስለ ዘለና ግን 12.2 ቢልዮን ነተን ዝተፈላለያ ስቴትስ ናይ ኣሜሪካ ክፍፈላ ከም ዘለዎን ነጊሮም 5.3 ቢልዮን ግን 5.3 ቢልዮን ኣብዚ ሕጂ ፅቡቅ ናይ ሓንጎል ዝተፃወትሉ መታ እንታይ እዩ ኢንስታግራምን ፌስቡክን ምስ መን እዩ ዝወዳደር ምስ ቲክቶክን ምስ ዩቲዩብን ዝወዳደር ናይ ፌስቡክ ናይ መታ ናይ ሶሻል ሚድያ ቲክቶክ ናይ ሶሻል ሚድያ ስናፕቻት ናይ ሶሻል ሚድያ ከምኡውን ናይ ዩቲዩብ ብፍላይ ዩቲዩብ ሾርትስ ዘሎ ምስኡ መወዳደርቲ እዩ ማለት እዩ ስለዚ ነተይ ናይ በዓል ቲክቶክ ናይ በዓል ዩቲዩብ ከዓ ከምናትና ሕጊ እንተሂብኩሞ 2 ሰዓት ጥራይ ሊሚት እንተገይርኩም ትሕቲ 18 ዕድመ 5.3 ቢልዮን ብላዕሊ እውን ክንከፍል ኢና ዝብል ስምምዕም ገይሮም ዘለዉ ስለዚ ተን ካልእ ትካላት ከዓ ምሳና ክልከም ኣለዋ ማለት እዩ ምክንያቱ ንዕኦም እንተዘይፍቲዶም ሎም ኩሉ ሰብና መን ክኸይድ እዩ ናብ ቲክቶክን ናብ ዩቲዩብን ክኸይድ እዩ ፌስቡክ ወይ ኢንስታግራም ገዲፉ እዚ ከዓ ፌር ኣይኮነን ንዕኦም ማለት እዩ ስለዚ ቲክቶክን ዩቲዩብን እውን ነዚ ናይ 2 ሰዓት ዝብል ናብ 1 ሰዓት ምኪሮ ንኽእልና ፀገም የለን ኢሎም ኣለዉ መን እዮም እዚኦም መታ ማለት እዩ ስለዚ ነተን ናተን መወዳድርተን ለኪሞሞም ኣለዉ እዚ ከዓ ኣወንታዊ ወይ ከዓ ፖዘቲቭ ኮይኑ ርእዮ ኣለኹን ዕዳጋ እውን ብኣወንታዊ ርእይዎ ኣለኒ ግዜ ኣትሊስት ማለት እዩ ስለዚ እቲ ልዕሊ 10 ቢልዮን ዘሎ ኣብ ኪው3 ፀብፃብ እውን ክህቡና ከም ዝኾኑን ከም ዝህቡናን ሓበሬታታት ሂቦም ኣለዉ ሶ ኦል ኢን ኦል እዚ ንስቶክ ይኹን ነቲ ህዝብና ወይ ህዝቢ ብሓፊስ ህዝቢ ዓለም ማለት እዩ ብጣዕሚ ፅቡቅ ወይ ከዓ ኣወንታዊ ክንብሎ ክኢልና እዚ ኩሉ ዜና ምስቲ ምምፅኡ እምበኣር ኣውቶማቲክሊ እተን ሬት ገምጋም ዝህባ ወይ ዝህቡ ኤክስፐርትስ እንታይም ገይሮም መታ ናይ 50 ሚእታዊት ኣብ ዓመት ክትውስኽ ከም ትኽእል ከም ስቶክ ማርኬት ከም ስቶክ ማለት እዩ ናይ ስቶክ ገምጋም ሂቦም እዚ ከዓ እቲ ዝነበረ ኦፖርቹኒቲ ሕጋዊ ፅቡቅ ብምዃኑን ኣብ ልዕሊ ከዓ ናይ 22 ቢልዮን ናይ ኣርቲፊሻል ኢንተሊጀንስ ኦፖርቹኒቲ ወይ ከዓ ዕድል ከም ዘለዋን እዮም ክገልፁ ክኢሎም ማለት ወይ ከዓ ገምጋምናቶም ክህቡ ክኢሎም ስለዚ መታ ኣኑዋል ግሮስ ረቨኒ ስታርቲንግ ካብ 2027 ጀሚሮም ምኻድ ዘለዎም ናይ ኤኣይ ኮምፒት ወይ ከዓ ናይ ኤኣይ ሓይሊ ብምልቃሕ ወይ ከዓ ብምሃብ ወይ ብምክራይ ናይ 22 ቢልዮን ኣታዊ ክገብሩ ከም ዝኽእሉ ገምጋም ሂቦም ኣለዉ እዚ ከዓ ባይ ረንቲን
out excess AI computing capacity ስለዚህ እቲ ኮምፒት ከመይ ዝኾነ ሓይሉ ርኢና ኣለና እቲ ናይ ኒዮ ክላውድ ዓይነት ስቶክስ ማለት እዚ ከዓ ሒዞሞ ዘለዉ ክጥቀምሉ ከም ዝኽእሉን ካብ 820 ዝነበረ ገምጋምናቶም ናይ መታ ዋጋ ናብ 860 ክትበፅሕ ከም ትኽእል ኣብ ውሽጢ ዓመት ገምጋም ሂቦም እዚ ከዓ ኣወንታዊ ወይ ከዓ ፖዚቲቭ ኮይኑሎም ማለት እዩ ናይ USD PCE ናይ US ክልተ as forecasted no እቲ 2% ዘይኮነ 3.3 ይመጽእ ዘሎ እምበር ገምጋምናቶም ግን 2% ንምእታዊ ዝኸውን ዘሎ for sure ገምጋምናቶም 2% ወይ ከዓ እቲ ተፅቢእቲ መወዳእታስ 2% ታርጌት ናቶም ዕላማናቶም 2% ንክገብርዎ እዩ እሱ ግን 3.3 ተፅቢት ዝነበረ 3.3 ውፅኢት መፅኡ ሶ ናብ መታኹም መልሰኩም ኣብዚ ካብ 820 ናብ 860 ይግባኣ ኣብዚ ዓመት ኢሎም ገምጋም ብምሃቦም ኣወንታዊ ሓደ ካብቲ ኣወንታዊ ዝኸውን ዘሎ ማለት እዩ ኣብ ልዕሊኡ እዚኦም ዘልክም I think መፅያትኩም ኣላ መስለኒ yes ኣብ ልዕሊኡ ከዓ ባንክ ኦፍ ኣሜሪካ ሓደ ካብቶም ዝዓበዩ ባንክታት እዮም ዝኾኑ ዘለዉ እዚኦም ከዓ እሶም ከንታይ እዮም ዝብሉ ዘለዉ እዚ ሰትልመንት እቲ ናይ መንግስቲ ወይ ናይ ሕግታት ዝነበረ አንሰርተንቲ ወይ ከዓ ዘይርግፁነት ኣብ መዓላ ኣብ ፅቡቅ ብምውዓሉ ወይ ከዓ ርጉእ ብምግባሩ ናይ እሞ ከዓ ምስቲ ናይ AI ዘሎ ኩነታትን ኩሉ ነገራትን ኣብ ውሽጢ 6 ወርሒ ናይ መታ እቲ ናይ ፐርሰናል AI ፕሮዳክት ላንች ከም ዝገብርዎ ንሕና ክንጥቀመሉ ንኽእል ናይ AI ናይ artificial intelligence ሓደ ዓብ ዝኾነ ናይ LLM ከም ናይ በዓል ChatGPT ጀመናይ ንብሎ ዘለና ብሉፅ ዝኾነ ክመፅእ ከም ዝኾነ ወይ ተፅቢት ዝገብርሉ ማለት እዩ እቲ ናይ AI ሞዴል ወይ ከዓ ንብሎ ፀናሕና ናይ AI ኮምፒት ፓወር ወይ ካፓሲቲ ከዓ ሊስ ከም ዝገብርዎ ወይ ከዓ ላይሰንስ ከም ዝገብርዎ ናይ AI ሞዴል ሶሪ እዚ ናይ በዓል ከም በዓል ChatGPT ማለት እዩ እቲ ናይ AI ካፓሲቲ ዲል ፅቡቅ ከም ዝኸይድ ከምኡውን እቲ ናይ ኢንስታግራምን ናይ መታን ናይ ፌስቡክን ዘሎ መሰጅ ወይ ከዓ ሓፈሻዊ ኩሉ ኣድ ሞኔታይዝ ከም ዝገብርዎ ዝሕግዝ እዩ ስለዚ ዋጋኣ እሶም ከዓ ዋጋኣ ክትውስኽ ከም ትኽእል እውን ተወሳኺ ገንዘብ ትፅቢት ገይሮም ኣለዉ ስለዚ ስትሪት ሰንቲመንት ወይ ከዓ ናይ ኣተሓሳስባ ኣረኣእያ ናይቲ ስትሪት ዘሎ ኣብዚ ግዜ እዚ ናይ AI ኢንቨስትመንት ኣብ ልዕሊ እቲ ሞዴል ፐርሰናል AI ፕሮዳክት ሲምስ ኔጌቲቭ ነይሩ እዚ ግን ናብ ኣወንታዊ ወይ ከዓ ናብ ፖዚቲቭ ክቅየር ከም ዝኽእል ዋጋ ናይ መታ ከዓ ክውስኽ ከም ዝኽእል ገምጋም ሂቦም ኣለዉ ኣነ ወላ ሓንቲ ገምጋም ሂቦኩም ነይረ ስቲል ወላ ሕጂ እውን ናይ መታ ኣታዊታት ክውስኽ ከም ዝኽእል እዩ ከም ትኩሉ ግዜ ዝብለኩም ሓንቲ ካብተን ዝበለፃ ስቶክስያ ኩሉ ግዜ ግን ናይ መታ እንታይ ኣለዋ ብሰንቲመንት ወይ ከዓ ብኣረኣእያ ዕዳጋ ዘለዎ ክትንቀሳቐስ ንሪኣ ኢና ርሑቕ ከይከድና ናይ ዝተፈላለያ ስቶክስ መታ ተስላ እዚአን ክልተ ትካላት ብሰንቲመንት ወይ ከዓ ብኩነታት ኩሉ ግዜ ከምዚ ክትቅፅዑ ኢኹም ከምዚ ሰብ ቀት ገለ ባህሊ እንተኾነ ግን ናይ 2022 ኣነ ነዊሕ ከይከድኩ ክዝክር ደስ ዝብለኒ ወላ ኣብቲ ቅድሚኡ ዝነበረ ስቶሪ እውን ክንሪኦ ንኽእል ናብ IPO ምስ ኣተወት ገለገለ ሓፈሻዊ ግን ኣብዚ ዝሓለፈ ኣብ ዓመታት ዝሓለፈ ጥራይ ንሕና ብፍላይ ኣብቲ ናይ ስቶክ ማርኬት ብፍላይ ኣብዚ ናይ ስቶክ ማርኬት ክምህር ካብ ዝጅምር ማለት እዩ ካብ 2022 ጀሚሩ እንተሪኢኹሞ 87 ዝተሓተት ዝነበረት ሕጂ ግን ከባቢ 600 ኣላ ከባቢ 6.7 ኤክስ ካብ ዝነበረቶ ማለት እዩ ኣብዚ ግዜ ዝነበረ ሰንቲመንት ካልክ ከምዚ ሕጂ ዘለዎ ኩነታት እዩ ነይሩ ትሕማቕ ክስታይ ማለት ትሕማቕ እንታይ ዝበሃል እቲ ኣረኣእያ ኣብ ዕዳጋ ትሪእዋ ታሪኹም ተመሳሳሊ ዓይነት ኣወራርዳ እውን ወሪዳ ዘላ ኦኬ ኤግዛክት ዋላ ተዘይኮነስ እቲ ናምበር ወይ ከዓ እቲ ብዝሒ እንተሪእናዮ ኣብቲ ካብ 356 ክሱ ይበዝሕ ነይሩ ኦፍ ኮርስ ኣብዚ ከዓ ካብ 800 ናብ 500 እሞ ከዓ እቲ ምክንያታት ዘጉደላ ከም ዝድለ ይኮነን ክትውስኽ እኳ ዳ ይግባኣ ማለት እዩ ስለዚ ኣይ ብሊቭ ኣብዚ ዘሎ ዓመት ክልተ ዓመት ከም ናይ መታ ከምፅእ ዝኽእል ውፅኢት ካብተን ማግኒፊሰንት 7 ኣሎ ዝብል ግምት የብለይን እሱ ጥራይ ዘይኮነ ወላ ምስ ኤንቪድያ እውን ተወዳዲርናዮ 2x ክትከይድ ትኽእል መታ እያ ካብ 500 ናብ 1,000 ክትከይድ ቀሊል እዩ ናይ በዓል ኤንቪድያ ግን ካብ ዘለዎ 200 ናብ 400 ኣይደኖ ናብ 300 ገለ የስ ናብ 400 ናብ 500 600 ግን ብጣዕሚ ክኸብድ ይኽእል እዩ ካልእ ናይ ክሪፕቶ እዩ ዘለና ኣሕዋት ስቶፕ ሼሪ ናይ ክሪፕቶ እዩ ዘለና ትዝዓበየ ሰላም ዌልካም ቋዳን መጻፍኩም ኩለኩም ሰላም ኩለኩም ደንጉኹም ኣቢልኩም ዘለኹም ናይ ቢትኮይን ናይ ክሪፕቶን ብሓፈሻ እዩ ዘለና ተኻልእ ቢትኮይን 1.6 ትሪልዮን ማርኬት ካብ ኣለዋ ኣብ ዝሓለፈ ረቡዕ ክንዘራርብ ከለና ትዝክርዎ ኮይንኩም 79,000 እዚ 69,000 እንተሰጊራቶ there is a possibility ከባቢ 80ታት ንሪኦ ኢልና ነይርና መስለኒ ኤግዛክትሊ ከዓ ከምኡ ጌራ
ኤግዛክትሊ ከምኡ ጌራ ሕጂ እውን ተስቢት ኣለና ንሕና ንብሎ ማለት እዩ ተስቢት ኣለና ብዛዕባ እውን ክዛረበኩም እየ ኣብዚ እንተሪእናዮ 79,000 ኩሉ ግዜ ከቢድ እዩ ክፀግሮ ነይራ ኣብ ዘለኩም ዋላ ናይ ቅድሚ ሕጂ ግን 79 ሰጊራ ናብ 80 ብምኻዳ ንዕዳጋ ብኣወንታዊ ርእይዎ ኣሎ ምስ ክሪፕቶ ዝተተሓሓዘ ወይ ከዓ ምስ ቢትኮይን ዝተተሓሓዛ ትካላት ይኹን ካልእ ነገራት ከዓ ኩለን ክውስኻ ርኢናየን ነርና ስለዚ ቢትኮይን ንመጀመርያ ግዜ ድሕሪ 3 ወርሒ 80,000 ብምብፅሓ ፅቡቅ ውፅኢት እውን ክንብል ንኽእልና ካብ 20 ክሳብ 30% ከዓ ወሲኻ 25% ከባቢ ማለት እዩ ኣብ ውሽጢ ሰሙን ዝኾኑ እዚ ናይ ኢተርም ከዓ ከባቢ 30% ክትውስኽ ኪላ ስለምንታይ ወሲኻ ሓደ እቲ ናይ ቦንድ ባይ ኣቐድማ ቢለ ገሊፀልኩም ፀኒሐ ቀዲምኩም ዝኣተኹም እቲ ናይ 30 ዓመት ናይ ቦንድ ናይ ኣሜሪካ ዘለቅሑ እሶም ገንዘብ ስኻ ተለቅሖም እሞ ናይ 30 ዓመት ውዕል ተኣትዎ ከባቢ 5-6% በፂሑ ዘሎ 5.2% በፂሑ ዘሎ ቦንድ ባይባክ ብምግባር እቲ ቫልዩ ብምግዛእ እቲ ቦንድ ይልድ ንታሕቲ ኣጉዲሎሞ ነይሮም ዝሓለፈ ስለዚ ብዙሕ ቦንድ ብምግዝኦም ክሪፕቶ ይኹን ከምኡውን ጎልድ ንላዕሊ ክውስኽ ዕድል ረኺቡ ነይሩ ዶላር ከዓ ክወርድ ማለት እዩ ዶላር ክወርድ እቲ ቦንድ ይልድ ክወርድ እቲ ቦንድ ዋጋ ከዓ ክውስኽ ርኢና ነርና ስለዚ ዊከር ዶላር እንተሃልዩ ወይ ከዓ ዶላር ክደክም ከሎ ከዓ ሰምና ብምን እዩ ዝኸይድ ብፍላይ ናይ ቢትኮይን ቀዳማይ መምፅኡስ ናይ ኢንፍሌሽን ምክልኻል እዩ እዚ ግን ንዶላር መበል ማለት እዩ ዶላር ክወድቅ ከሎ ቢትኮይን ክውስኽ እዩ ዝግብኦ ነይሩ ኩሉ ግዜ ግን ከምኡ ይኮነን ምክንያቱ ቢትኮይን ሞር ምስ ናይ ቴክኖሎጂ ዓይነት ትካላት ክኸይድ ኢና ርኢና ኣብ ዝሓለፈ ዓመታት ማለት እዩ ሕጂ ግን ምስ ጎልድ ወይ ከዓ ምስ ወርቂ ዋግኡ ክኸይድ ክኢሉ እሞ ከዓ እቲ ቦንድ ይልድ ክወርድ ከሎ ዶላር ምስኡ ክወርድ ኢና ግድን እዩ ኦይል ምስኡ ክወርድ ኢና ግድን እዩ ስለዚ ቢትኮይን ጎልድ ከምኡውን ኣሰትስ ከዓ ክውስኽ ተፅቢት ክግበረሉ ካልእ ናይ ክሪፕቶ ክላሪቲ ኣክት ነርና ንነዊሕ ዓመታት ዝሓዞ ነዊሕ ኣዋርሒ ዶናልድ ትራምፕ ካብ ዝመፅእ ዝሓዞ ብፍላይ ናይ ክላሪቲ ኣክት ነይሩ ኣብኡ ከዓ ቁርፑሽ ይገብሩ ከም ዘለውን እቲኦም ናይ ኣሜሪካ ብፍላይ ሊደርስ ወይ ከዓ ኤግዜክቲቭስ ንብሎ መራሕቲ ናይ ክሪፕቶ ናይ ስቶክስ ኩሎም ብምርኻቦም ምስ ዶናልድ ትራምፕ ብኣወንታዊ ክሪኦ ክኢሉ ነይሩ ከም ዝረኣየ ማለት እዩ እዚ ከዓ ነቲ ክላሪቲ ኣክት ወይ ከዓ ናይ ክሪፕቶ ዘለዎ ኣገዛዛእ ዘለዎ ናይ ታክስ ዘሎካ ናይ ዋንነት ኩሉ ንፁርነት ክህልዎ ስለዝኽእል ንፁርነት እንተሃልይዎ ከዓ ገዛእቲ ዓበይቲ ስለዝበዝሕዎ ዕዳጋ ናይ ክሪፕቶ ወይ ናይ ቢትኮይን ስፔሲፊክሊ ከዓ ክውስኽ ተፅቢት ክግበረሉ እዩ ስለዚ ኮንፊደንስ በቃ ንዕዳጋስ ኮንፊደንስ ወይ ከዓ ርእሰ ተኣማንነት ሂቦ ዓበይቲ ኣዋፈርቲ ከዓ ከይተሰከፉ ከዋፍሩ ይኽእሉ እዮም ከምዚ ናይ ንኣብነት በዓል መታ ኮርት ከይንኸይድ ዶ ገለ ዶ ኢሎም ከይተሰከፉ ከዋፍሩ እዩ እውን ዓበይቲ ትካላት ማለት ዘለዎም ቢትኮይን ኣለዎን እንዲ ግን ክሊር ዝኾነ ንፁር ዝኾነ ሓበሬታ ተመፂኦም ከዓ ምክንያቱ ኢንቨስትመንት ባይ ዘ ወይ ከምኡ እዩ ዝደሊ ኣብ ዝኾነ ሃገር ከድካ ዋላ ከተዋፍር ከለለ ከዓ ሕጊ ናይቲ ዓዲ ከመይ እዩ እዚ ሰፖርቲቭ ዲ ንኢንቨስትመንት ወይ ከዓ ንወፍሪ ይሕግዝ ዲ ኣይሕግዝን እዚ እቲ ፋንዳሜንታል ናይ ኢኮኖሚ ናይ ሓንቲ ሃገር ወይ ከዓ ናይ ፋይናንስ ክንብሎ ንኽእል ናይ ኢንቨስትመንት ማለት እዩ ኣብ ልዕሊኡ ግን ናይ ሾርት ስኩዝ ከዓ ኣጋጢሙ ነይሩ ብዙሓት ኣዋፈርቲ ቢትኮይን ትጎድል ኢሎም ዘዋፈሩ ነይሩ ኣጋጣሚ ኮይኑ ንሶም ከዓ ክገዝኡ ይግደዱ እዮም ተለቂሖም ስለ ዝፀንሑ ክገዝኡ ይግደዱ ፈትዮም ከይፈተውን ወይ ሊኩዴትድ ክኾኑ እዮም ወይ 4 ቢልዮን ዝኣክል ዶላር ሊኩዴትድ ኮይኑ ከም ትሪእዎ ዘለኹም ወይ ከዓ ተገብሩ እዮም ክገዝኡ እዮም ተመሊሶም ኤክስትራ ወይ ከዓ ተወሳኺ ናይ ባይን ፕሬሸር ስለዝህሉ ቢትኮይን ከዓ ከይተረዳ ንላዕሊ ክትውስኽ ይሕግዛ ማለት እዩ ስለዚ ብሰንኪ ናይዚ ምክንያታት ከዓ ምስ ክሪፕቶ ዝተተሓሓዛ ትካላት ከዓ እምበኣር ኣወንታዊ ክኸዳ ርኢና ነርና ምስ ቢትኮይን ዝተተሓሓዛ ትካላት ክብል ከለኹ ከም በዓል መንዝዕ መሰለ እየን ናብ ኤንቪድያ ክንኣቱ ኢና ባይዘወይ ምስ ክሪፕቶ ዝተተሓሓዛ ትካላት እዚአን እየን ኣብ ዝሓለፈ ወርሒ ቢትኮይን ከም ንሪኦ ዘለና 21% ክውስኽ ከሎ BMNR ኦፍ ኮርስ ምስ ኢተርም እያ ትኸይድ ግን ናይ ቢትኮይን ምስኡ ስለ ዘሎ ኦኬ ኢተርም ከዓ 30% ወሲኻ ኢና ነርና ትሪእዎ ዘለኹም BMNR 4% ክትውስኽ ከላ MSTR 15% ወሲኻ ኣላ ኮይን ቤዝ ከዓ 8% ወሲኻ ኣላ ማለት እዩ እዚአን ሕጂ እንታይን ምስ ናይ ክሪፕቶ ወይ ከዓ ምስ ናይ ቢትኮይን ዝተተሓሓዛ ትካላት ልዕሊኡ ከይድ ይኽእል ነይሩ የስ ክኸይዱ እውን ይኽእል እዩ ናይ ግድን ማዕረ ቢትኮይን 20% ክውስኽ ከሎ MSTR ከዓ 4% ይውስኽ ማለት ኣይኮነን 50% ክውስኽ ይኽእል 60% ክውስኽ ይኽእል ማዕረ እውን ክኸይድ ይኽእል ኢነ ሎንግ ተርም ወይ ከዓ ነዊሕ ግዜ ክትሪኦ ከለካ ግን ዝበዝሐ ግዜ ናይ ክልተ ፕሪሚየም ክልተ ዕፅፊ ናይ ቢትኮይን ክኸይድ ንሪኦ ኢና MSTR ምክንያቱ ብሕፅር ዝበለ እንታይ እዩ ቢትኮይን ስለዝገዝእ ለቨሬጅ ናይ ቢትኮይን ጥራይ ኣካይዳ ናቱ ማለት እዩ ስለዚ እቲ ዕዳጋ ምናልባት ስቡ ገይረ እውን ኣላይ ዝገበረኩም ይኽእል እየ ሓፈሻዊ ግን ከምዚ ኮይኑ ኣሎ ኣብ ዝሓለፈ 5 መዓልቲ ተሪእና ኢኻ ወል
بيتكوين 5% كوسخ كله MSTR 4% BMNR 13% كوين بيز جن ولا حنتي أوسختنا الله نعمت انتريني غدا نعمت كا بيتكوين 30% كتقول كلها MSTR جن 6% تقولي لا بس العصف مالتي 4 مليون 6 يكون كوين بيز 4% العليا BMNR كا 5% تقولي لا نري أنا حجي تاي خاطر ما تقول كابزي ولا نا بيتكوين معره نا بيتكوين زي كون زغيت هذا بخ تعصف غير خلي بسلسة عصف غير خلي ويون بدحري يون كتعرف خلي أبز حلف عامتنا بالنتريني MSTR 400 تبصح كلا بيتكوين ولا حنتي وسقت النيرة مهنياتو نايبعلن ريسك نايبعلن مسا انستتح هذا ريواردن ريسك نون علون زنت كالات زي مالتي بحث شاوغن أونتاوي أتليست بوقع زي خلنا نخلنا مهنياتو أبز حلف ورحس في لايب على دي أنت حسب MSTR 15% توسيخ له كابزل 10-34% توسيخه even better زبالة يخون مالتي سلام روبي ويلكم قاعد مزاك سلام برينا أنك على تنحقق كم يوم سوم سلام كلهم XRP يا 4% توسي كله مس بيتكوين يبقى قاعد كوين جنتي تين ناشط كوينز كم زد اللي وسخنا له مهنياتو تي الت كوين سيزن أي بس إحنا اللي زبلنا زلوا تنقطع يقبر لك عندنا MSTR نسخة تنقطع يقبر له مهنياتو تناي بيتكوين أقدموا تخيدوا شو قاتين الت كوين بلنزلنا بعد XRP بوزح 100 كل 100% 100% كذا يخلى عند الحريق مالتي حفش أوجنيه زي وسيئت نايزن تكالات يخون قالوا I think 10 دقائق لنا عداقة نقعد صو قدمي نايروبي حسابات محسابي نيشتي ناي انفيديا تثبيتي كيقولت لكم أبزي بخستي استسنية مالتي so اتي استناب سريخمو NVIDIA's dependence on hyperscalers face big test in earning reports أبزنا لومي ريبورت زوهبنا موقعة hyperscalers زبحلا hyperscalers بالخاتين 4 بفلاي مايكروسوفت جوجل امازون كمون متا ابيتي ناي كلاود ستوكس ينزونا زلو مالتي ابيتي hyperscalers ابز غزي زغن اي ثينك تزي تغاغي ناي سبيس اكس ناي ايلون ماسك تكالون كبابي 4% ناتا 4% ناي انفيديا تشيبس تغزولا دحر عمد كنت عمل ترينيا جن I wouldn't be surprised على 10% زي كيدو انت خيدو على 10% انت خيدوس اي انت قررمكم يرى مهنياتو كمتي إيلون ماسك زبلو زلو خندز تريليون أتاو كنقبرينا خندز وصعيتات كنقبرينا قلز زبلو زلو بوزح أغرسيف زخنا كايدا ويكا بوزح وصعيتات كنقبلو خمز خولي قمتات زقبرو لو مالتي زي كينج ويكا ناي AI مراحيت زخنا تكالنا NVIDIA Hypergrowth has been driven largely by text اتنا تعبيت كم نستبقسي كبع المتا استبقسي مهنياتو اتي جي بي يو نبلو زلنا ويكا جرافيكس بروسيس يونيت بحالتي چيبس اب كمبيوترات نبقى نقرات زاتو ازيو اقداس قوينو سلز نساني ولا دار الله مالتي دخونا جن اذا انت كالات زين كم زريان زلنا ناي كاش فلو ويكا ناي اتاويتات غنزب يصقمنا وصايتات نسي بزحلو لك حمزنا امريكا 4 تريليون عدا لهم نبلو زلنا اب ديفيسيتات يمزلو كاب اتاويتاتهم وصايتاتهم بزح زلو the same كقاطم خالي مع الخقاطم خالي معناتهم سيريو زلهم but the companies are seeing their free cash flow erased as they pour money into the capital expenditures بزح وصايتات قبل زلو اثناتهم كاش فلاو كا بتعم يريز خونا لي دمسسال ناب زيرو غوز خيدالو مالتي سلازي investors نحنا وافرت مالتي are eager بتثبيت نسبه زلنا نتايو بهانكوتا to see Nvidia can rapidly diversify its business by providing financing option to a wider swath of customers نستفر على عين توافرت مبعر انت هتقبل زرها provide تقبل لها بزح فرينا مسبع بانك اوف امريكا مسبع بلاك روك تسماميعهم نتنكالات فاينانس لقح كهون مالتي اذا انت زي كوين جن كمان قبل المتا جنزبون كوديوم بعد جوجل جنزبون كوديوم سلازي ني انفيديا خازي ازيو اقداسي يخونا له سلازي بحصر زباله اذن ارتفيشال انتليجنس كم تريو زلهم امازون جوجل مايكروسوفت كمون ناي متا اد ذات ذا متا ان سبيس اكس لكم ابزي غطمين بكون يرا مالتي ازيو اقداسي يغبرو سلازي ناي لهم ارنين ناي انفيديا تراي كونن كسلو نمندا بزحات تكالات نايمس ناي جي بي يو ويكناي سيميس كوناي خلان ناي سيمي كوندكتور ترايز يكون بعبيو زي ان فلاي ناي ميموري تكالات اي ثينك 15%
ዋጋታት ወሲኹም ለነይሩን በዓል ኣፕል ተዘይ ተጋጊዞም ኢንቪዲያ ስለዚ በዓል ማይክሮን ካልእ ትካላትኩም ዝኣመሰላውን ብብዙሕ ክፅልዋ ከም ዝኽእላ ፍላይ ኣደኖ ኣለኹም ዲኹም ኣብ በዓል ንቤስ ገለገለ ተዋፍሩ ንስን እውን ብብዝሒ ክፅልዋ ከም ዝኽእላ ተፅቢት ይግበረለኒ ኢንቪዲያ ክመፃኩም እየ ግን ካብ 5 ክሳብ 6% ክትወርድ ወይ ክዲ ተፅቢት ይግበረላ እዩ ሓፈሻዊ ግን እቲ ሪፖርት 98% ክትስዕር እያ ቢት ክትገብሩ እያ እቲ ንሕና ንፅበዮ ዘለና ኣታዊታት 92 ቢልዮን ኣታዊ which means ካብ ዓመት ናብ ዓመት 97% ንኽዓቢ EPS ከዓ ክልተ ዕፅፊ ክዓቢ 100% በልዎ ማለት which is 2.1 earning per share ሪፖርት ንክገብሩ ወይ ከዓ ፀብፃብ ክቡና እቲ ዝዓበየ ግሮስ ማርጅን እዚ ከዓ ናይ ታክስ ከይከፈሉ እቲ ናይ ካልእ ነገራት ከይከፈሉ 75% ኣታዊ ወይ ከዓ መክሰብ ክህልዎም ተፅቢት ይግበረሉ ናቶም ፍሪ ካሽ ፍሎው ከዓ 47 ቢልዮን ማለት እዩ እዚ ግን ፉሊ ዝገብሮ ኣብ ኣቀድማ ቢለ ተኽብለኩም ፀኒሐ ዳይቨርሲፋይ ክገብሩ ክንበፅን ቅድሚ ሕጂ ዳታ ሰንተር እቲ ዝዓበየ which is 93% 87 ዝምቀልዎ 93 ከባቢ ፐርሰንት ኣታዊ ናይ ኢንቪዲያ ካብ ዳታ ሰንተር ካብ ዝበዓል GPU ገለገለ ከምሎ ፀንሕና ማለት እዩ እዚ ከዓ ብ108% ከዓ በተፅቢት ይግበረሉ እዩ እዚ መጀመርያ ግዜ ዝገብርዎ ግን እንታይ ክኸውን እዩ ናቶም ናይ ዳታ ሰንተር ኣታዊታት ኣብ ክልተ ከመቕልዎ እዮም ቅድሚ ሕጂ ናይ ዳታ ሰንተር ኣታዊና ኢሎም ዝህቡና ነይሮም ሕጂ ግን ሓደ ናይ ሃይፐር ስኬለርስ 43.5 ቢልዮን ተፅቢት ይግበረሉ እዩ ካልኣይ ከኣተን ካልእ ናይ ኒዮ ትካላት ናይ ኢንተርፕራይዝ ናይ ካምፓኒስ ናይ ዝተፈላለየ ኣታዊታት ከዓ 41.2 ቢልዮን ኣታዊ ከም ዝመፅእ ተፅቢት ይግበረሉ እዚ ከዓ ኣወንታዊ ምክንያቱ እዚ ብብዝሒ ክዓቢ እንተሪእና እዚ ኣታዊ እዚ ፖዚቲቭ ኣወንታዊ እዩ ምክንያቱ ከምቲ ኣብታ ዜና ወይ ካብታ ኒውስ ከሪእኩም ፀናሕኩ እንታይ ክብፀኒሑ እዚ NVIDIA's dependence on hyperscalers ብለና ኣሎ ኣብተን ዓበይቲ ትካላት ተፅቢት ዝገብረሉ ዝነበረ ሕጂ ግን ናይዚአን ትካላት እዚአን ፅቡቅ ኣታዊ ክረኽቡ ተኽኢሎም ዕዳጋ ኦኬ እዚ ናይ ኣርቲፊሻል ኢንተሊጀንስ ዘለናዮ ቡም ማርኬት ክንብሎ ንኽእል ኢና ወይ ራሊ ፅቡቅ ክቕፅል ዝብል ግምታት ክግበረሉ እዩ ማለት እዩ ስለዚ እዚ ኣዝዩ ኣገዳሲ እዩ ልዕሊኡ ግን ዘገድሰና እንታይ እዩ ጋይዳንስ ወይ ከዓ መምርሒ እዩ እዚ ከዓ ረቨኒ 104 ቢልዮን ከዓቢ ተፅቢት ከም ዝግበረሉ ናይ ኳርተር ናይ Q3 ማለት እዩ ናይተን ሰለስተ ወርሒ ከምኡውን EPS 2.38 ከም ዝመፅእ ተፅቢት ይግበረሉ ናይ ዓመት ሙሉእ ከዓ ኣይ ቲንክ ከባቢ 400 ቢልዮን ኣታዊታት ከምፅኡ እንታይ ግበር ተፅቢት ይግበር EPS ከዓ 9 earning per share ማለት 9 ኦፕሽን ከም ንሪኦ ዘለና ከሪእኩም ኣብዚ እውን ድሓን ኦፕሽን ማርኬት ከዓ ከባቢ 5.4% ንላዕሊ ወይ ከዓ ንታሕቲ ክትወርድ ወይ ክትድይብ እውን ተፅቢት ሂብዋ ኣሎ ኢንቪድያ ቀደም እያ ፅብቕቲ ነይራ I don't know Robbie Zikrodo he was hot I think 2003 بحد نيرنا مثلا ولا رب بزي صبوت خير نيرا ابصرينيا حجي ولا حنتي تنقسقسني انا ابنت اب زحلف ذهبوا تأرنين 2% تراي قدمي زنبره 5.5 قدمي زنبره 3% قدمي زنبره 1% تراي غوديلا ግን 4 ጊዜ غوديلا the point مقدالي 4% غوديلا قدمي زنبره أرنين بزح አይኮነትም 2024 ቅድሚ 2024 እንተሪእና ግሬኦ 16% ወሲኻ 9% ወሲኻ ቅድሚ ዝነበረ 24% ወሲኻ እዚ ሕጂ ክትወስኻ ይትኽእልኒ ምክንያቱ 5 ትሪልዮን ዘላስ 6.5 ትሪልዮን ክትከውን ኣቋራጭ ማለት which is very very difficult እዚ ኣሸጋሪ ዝገብር ቅድሚ 14% ወሲኻ ነይራ ኣብዚ ኢና ፅቡቅ ውፅኢት ዘምፀና ኣሎ ናይ ኢንቪዲያ I think ኣብቲ 10ታት 10ታት ገለ ከላ 30ታት ከላ ፅቡቅ ግድና እውን ንዛረበሉ ነርና ሽዑስ ኢንቪዲያ ደሞ 4 በፂሐ ሕጂ ክትወስኽ ያ ገለን ነርና ሕጂ ግን ብድሕሪኡ ጥራይ 4 ዕፅፍ ከይዳና ኣብ 9 ጊዜ 400 እያ ነይራ ስፕሊት ገይሮም ገለገለዮም ተመሊሳ ከዓ 200 ገለ ንሪአና ኣለና ስለዚ ዕዳጋ ብኢንቪዲያ ብበዝሒ ክፅሎ ከም ዝኽእል ትፅቢት ተገይሩሉ ዘሎ ብሓፈሻው ግን መታ 576 ክንሪኦ ከለና NVDA ከዓ ከባቢ 210 ኣላ ኣብዚ ግዜ እዚ ኣወንታዊ ወይ ከዓ ኦፕቲሚስቲክ ዝገብረኒ ብሂስትሪ ሪኦ ዝሓለፈ ክትጎድል እያ እምበልኩ ነይረ ሕጂ ግን ክትውስኻ ይብላነ ኣይደን ንስኹም እንታይ ትብሉ እቲ ምክንያት ናተይ ግን እንታይ እዩ ኣብ ዝሓለፈ ትማሊ ጎዲላ ሎሚ ጎዲላ ኣብ ዝሓለፈ 5% እያ ጎዲላ ኖርማሊ ኢንቪዲያ እንታይ ትገብር ነይራ ትውስኽ ሞ ኣብቲ እርኒንግ ቡም ንታሕቲ ትጎድል ሕጂ ግን ኣይ በሊቭ ክትውስኻ ዝብል እምነት ኣለኒ ፅባሕ እዩ ዝኸውን ዘሎ ዕዳጋና ማለት እዩ ናትኩም ኤክስፔክቴሽን ከመይ እዩ ብፍላይ ከዓ ሮቢ what do you think እንታይ መስለካ ሓፈሻዊ ንእሽተይ ኣብዴት ትወታል ንረኻገዱ ያ ሰላም ፍሬን ፅቡቅ መግለፂ መጀመርታ ቴንክ ዩ ያ ናይ ኢንቪዲያ ኤርኒንግ ሎማዓንቲ ሓደ ካብቶም ኣዝዮም ኣገደስቲ ክኸውን ማለት እዩ ንሓፈሻ ንኩሉ ዕዳጋ ማለት እዩ መብዛሕትኡ እንትን ናይ ሃይፐር ስኬል ትካላት ኣብ ዝሓለፈ ዳርጋ 11 ወርሒ ኣቀዲመን ኤርኒንግ ሂበናና
ቅድሚ ናይ ጉግል ሜታ ኣማዞን ሜታ ማይክሮሶፍት ኤርኒንግ ምሃቦ እንታይ ነይሩ ብሰንኪ ሓያል ወፃኢታት ናይ ኤአይ ኢንስትራክቸር ወይ ድማ ናይ ኤአይ ተቕርፂ ኣብቲ ናይ ኤአይ ወፃኢታት ናብ ካሽ ክቕየር እዩ ኣይክቕየርን ዝብል ፍርሒ ኣብ ኣውፈርቲ ተራእዩ ነይሩ ወመፅርካኒ ናይ ሜሞሪ ስቶክ ዝትርከብዎ ኒር ክላውድ ብዓብዩ ብዙሕ ናይ ቺፕስ ትካላት ክጎደር ኢና ነርና ማለት እዩ ብፍላይ ከም በዓል መራብር ዝኣመሰሉ ካብቲ ኦልታይም ሃይ ናይ ከባቢ 50 ሚታዋት ክጎደር ኢና ነርና ማለት እዩ ድሕርና ግን ብሰንኪ ሓያል ዝኾነ ኣታዊ ናይ ጉግል ኣማዞን ማይክሮሶፍት ዕዳጋ ናብ ንቡር ክምለስ ክኢሉ ወይ ድማ እቲ ናይ ኤአይ ኤክስፐንሲቭ ዝኾነ ካብ ኤክስ ወፃኢታት ናብ ካሽ ክቕየር ከም ዝኽእል ስለ ዝረኣና ዕዳጋ ናብ ንቡር ክምለስ ክኢሉ ማለት እዩ ሓደ ተርፈና ነበረ ናይ ሜታ እዩ ነይሩ ናይ ሜታ ፕላትፎርም ካኒ ፅቡቅ ዝኾነ ኤርኒንግ ነይሩ ኣብቲ ናይ ኣድቨርታይዝ ብፍላይ ተቐንዲ ምንጪ ኣታዊኦም ካሱ ስለ ዝኾነ ብሓፈሻ ግን ሜታ ኣብ ልዕሊ ኤአይ ልዑል ወፃኢታት ስለ ዝገብር ዘሎ እንታይ ኣጋጢሙ ነቲ ዕዳጋ ፍርሒ ፈጢሩሉ ምክንያቱ ነቲ ካብ ኤክስ ልዑል ዝኾነ ወፃኢታት እዩ ማለት እዩ ናብ ካሽ ክቕይርዎ ድዮም ኣይክቕይርዎን ዝፍለጥ ነገር ስለዘየለ ዘይርጉፅነት ከዓ ኩሉ ግዜ ንዕዳጋ ከውርዶ እዩ ዝረአዩ ማለት እዩ ብሓፈሻ ግን እዘን ጠቐስናያን ናይ ሃይፐር ሴኩሪቲ ትካላት ንኤንቪድያ እተን ቀንዲ ዓማዊላ ወይ ድማ ምንጪ እቶታት እየን ማለት እዩ ድሕሪ ኣማዞን ሜታ ጉግል ካብ ኤንቪድያ ክገዛእ ዘይክኢለን ኤንቪድያ ዳርጋ ትርጉም ዘለዎ ይኮነን ማለት እዩ ስለዚ ንኩለን እዩ ድፀሉ ክልውን ከዓኒ ምትሓዝ ኣለዎን ማለት እዩ ካብኡ ናብ እቲ ናይ ኤአይ ንሕራ ከይድና ከም በዓል አንትሮፒክ ቻትጂፒቲ ካልኦት እውን ናይ ኤአይ ኤጀንት ብዙሓት ትካላት ኣለውና ምስ ኤክስ ኤአይ ድተሓዝ እውን ማለት እዩ ንሳቶም እውን ሓደ ካብቶም ዝዓበያ ወርክቶ ዝገብሩ እዮም እተን ዝዓበያ ካስተመር ግን ኣማዞን ጉግል ማይክሮሶፍት ሜታን ማለት እዩ እዚአን እንተዘይሃልየን ኤንቪድያ ትርጉም ዘለዋ ኣይኮነን ብሓፈሻ ሎማዓንቲ ናይ ከባቢ 5% ናይ ኤክስፔክቴሽን ፅቢት ኣሎ እቲ ፕራይስ ሙቭ ክገብር ማለት እዩ ብናይ ኦፕሽን ከምቲ ብርሂን ዝገለፆ ድሕሪ ኤርኒንግ ክትውስኻ ዝብል እምነት እኮ የብለይን ካብቲ ኩሉ ግዜ ዝረኣኒ ኣብ 2021 ናይ 22 እንታይ ነይሩ ኤአይ ቡም ነይሩ ሽዑ ሃንደበት እዩ ኤአይ ትፈንጅዮ ንኩሉ ሰብ ሃንደበት እዩ ነይሩ ከምኡ ዓይነት ትፅቢት ኣይነበረን ሃንደበት ስለ ዝነበረ ዕዳጋ ክስንብድ ክኢሉ ማለት እዩ ዳርጋ ሞሜንተም ዝተሓወሰ ወሰኽ ነይሩ ፋንዳሜንታል ተርእይና ከዓኒ ጥዕና ዘለዎ እዩ ማለት እዩ ስቲል ሕጂ እውን ፋንዳሜንታል ናይ ኤንቪድያ ተዳሪና ጥዕና ዘለዎ እዩ ኤክስፐንሲቭ ኣይኮን ኢስ ቬሪ ቺፕ እዩ ኣዝዩ ሕሱር እያ ትሸደላ ትፀገም ናቱ ግን እቲ ማርኬት ካብ ሓደ ግዙፍ እዩ ኣብ ግዜ ኤርኒንግ ዘይትውስኸሉ ምክንያት ከዓኒ ያ ወል እቲ ኣውፋሪ ዳርጋ ናብ ቁመርታኛ ተቐይሩ ኢና ክንብል ሓጊና ማለት እዩ እቲ ምክንያት ልዑል ዝኾነ ትፅቢት ስለ ዘለዎም ብሓፈሻ እቲ ዝዓበየ ትፅቢት እንታይ ደሎ ኣብ ኤንቪድያ ናይ ከባቢ 9 ቢልዮን ይመስለኒ ትፅቢት ደሎ 92.16 ቢልዮን ረቨኒው ክንፅበይና እዚ ከዓኒ እቲ ዝዓበየ ኣብ ታሪክ ማለት እዩ ግን ደሰንብድ ኣይኮነን ምክንያቱ ኤአይ ዳርጋ ብፍጥነት ስለ ዝዓቢ ደሎ ማለት እዩ ሎማዓንቲ ክንፅበዮ ዘለና ኣብ ኤንቪድያ እንታይ እዩ መጀመርታ እቲ ረቨኒው ቢት ገውርድዮም ሚስ ገውርድዮም ኣካታይ ኣይኮነን ቢት ከም ዝገብሩ ዳርጋ 100 ርግፀኛ ክንብል ንኽእል ኢና ማለት እዩ ምክንያቱ ኤአይ ልዕሊ ማንም ወፃኢታት ዝግበረሉ ዝኸበረ ዓብዲ ከዓ ስለ ዝኾነ ረቨኒው 92 ቢልዮን ትፅቢት ኣለና ናይ ኤአይ ዳታ ሰንተር ኤአይ ዴማንድ ከመይ እዩ ዝኸይድ ዘሎ እዚ ኣገዳሲት ማለት እዩ ድሕሪ እቲ ናይ ኤአይ ዴማንድ ጎድል መሲሉ ናይ ኤንቪድያ ጥራይ ዘይኮነ ነቲ ዕዳጋ ብምሉእ ክልክሞ እዩ ማለት እዩ ናይ ሜሞሪ ስቶክ ይኹን ወላ ናይ ቺፕ ስቶክ ብዘይገድስ ብምሉእ ዲስትሮይድ ክገብሮ እዩ ማለት እዩ ካልእ ኣዝዩ ኣገዳሲት ናይ ብላክ ዊል ከዓኒ እቲ ብላክ ዊል ሓደ ካብቶም ዝዓበዩ ኣታዊ ናይ ኤንቪድያ ማለት እዩ ብዛዕባ ብላክ ዊል ከዓኒ እቲ ፕሮዳክሽን ብከመይ ይኸቢድ ከም ዘሎ ከመይ ከዓኒ ዴማንድ ከም ዘሎ ከዓኒ ክንርኢና ማለት እዩ ግሮስ ማርጅን ሓደ ካብቶም ኣዝዮም ኣገደሲ እዮም ማለት እዩ ግሮስ ማርጅን ሎማዓንቲ ከመይ ከም ዝመፅእ ከዓ ክንሪኦ ኢና ማለት እዩ ተወሳኺ ናይ q3 q4 ጋይዳንስ ክንርኢ ኢና ኣዝዩ ኣገዳሲ ግንታይ ናይ ሮቢን ከዓኒ ሮቢን እንታይ እዩ ካብ ብላክ ዊል ዝሐይል ኔክስት ጅን
ናይ NVIDIA مالتي هذا كابتوم زبولته رود ماب كوينو بزعبا فيرا روبين كاني كمي درجة له تتقلب كمي له معاسيو ملو كزرقاح تي ريفينيو كمي يكون انت هذا لما عندي مبرت وهاي بنابتكل هذا كابتوم عسيم أقدس كوني ويمان كتوسقون كقبرا خيلي مالتي سلازي بيت مقبارهم أي كترفنيو جن تعقدس انتاي بيت كومون سترونغ سقون الجايدانس كونا تثبيت نقبل مع هذا كابتوم أزيوم أقدسي ناي انفيديا بوزحون برهون سلازي قلتو مقلاز أي كدلينا ني نحر إيرنينج رينا أزي أقدس جن لو مع تخا انت لنا مس كلاود تحس هذا كابتوم أزيوم أقدس زخونه ستوك على سخاء سليت فورسي إذا خلنا حدا كابتوم أزيوم عبيت زخونه ناي كلاود كاستمر تكالي إذا ناي بلاتفورم تكالي انتاي تقبل AI agents software عمولسي AI agent نعمولهم كتقوموا ومن قدي سليت فورس يتقوم يوم مالتي حدا كابتوم اب AI لعل وزعتات تقبر ناي كبابي 39 بليون زاكل إدازلو تكاليون حدا كابتوم قرب كقودل تقبروا مالتي أبس حالف تدارينا كابتو all time high ناي كباب 5 ميتاويت ويون لعلي قولي لنيرو أبس قربا جزي قرب متعرى يقبر على بحفشة قلنا كباب 39 بليون إدا سلزلو إدان AI كأن أبس جزي حدا كابتوم أسيم أتحساسبت يمزخون له إدا سكمول سوى يخول اليوم ولا تدبيسي ناب كاش خيار خالي مودات إنفست قبروا له كمول سوى يخول اليوم أي كألون إزيو عسكافي بحفشة قن سلس فورس كنري أخذنا حدا كابتوم حبيو عبيتهم سوزلو ريفينيو ناتهم ما كاب جزي ناب جزي بحياة نهار خيزلو حدا كابتوم زبادتو ناي كاستمر تكالاتيو مالتي ويدما ناي كلاود AI بيزنس تكاليو مالتي إذا قعدنا عداقة حدا كابتوم زعبي تسلوا كقبر ليو أو نتسبين تاي تي سلس فورس أب AI تبقى عبيت يمتزالري تي كاستمر بيزنس داتا سنتر ناتهم كم يعبلو تي كلاود انفراكتشر انتربرايز كاستمرز كم يخيدالو لما عندي كان ريوينا مالتي دحرا سترونغ سقون ريفينيو أمسيوم لنا ولا عداقة حدا كابتوم أزيوم أقدر سماعتك خوني ناي ميتا والكونغرازيشن توم ناي ميتا شول هوردر سوهم كاني دخلنا ويكا خنبل زخون ثانك يو روبي ناي CRM سيلز فورس ارني يبون مثلا نبلكا سيلز فورس 6% وسيخم له اوكتاون ارنينا لنا ناي 10% كباب وسيخم له زيو ما يفضلوا مني SNPS I think ابز كومنتس صحف قال زريهم زلوه بعبيو ناي كراود سترايك I think ارنينا لنا مهنياتو كباب 5% كل يوم زنبوري بنا بوزيتيف تغيير مالو احنا قلت قندي فوكس نقبلو زلنا NVIDIA يسخون زلو حفشاون اوكتانو بعدو على خبتي دحان زخون ستوكسي كبابي 30 بليون ماركت كاب زلو 10% وسيف نريد لنا سلازي it looks a positive day positive is مسزلو what are you planning 10% تدخلكم انت تقولوا مارفل كتصلي على ما انت صباح ارنينا لنا صباح لنا يس مارفل من صباح ارنينا لنا لو ما عبيو كابتن قدامو تسلو تتكالات كيكون تاك ترفني قندنا ارنين كلهم بوزيتيف اوكتا 10% CRM 6% انفيديا هذا 4% ارنينا مثلا لا تنك اسرا دغلم دونغيوم ارني زيونا ربي زي اقول زي زرسعنا انفيديا قرب دونكي اليوم اب هذه سكافك ساعات كن 10 دقائق يا يقرمنا دو حق يالو برين يدقمنا دو انتاي دي كان لهون اي تردن تيار استعمالت كدي روب دي هادو مصنيو يراغو دي سنيو ناي BTC USD بيتكوين 8 نيرا I think I would anian all time اجي 8 حدن شح بزيحه صنيحه اغاطامي ابتي تشارتر بوكا صبغير خري لنا يخلي 8 3 8 4 تحليفاتو 8 4 8 5 انت بزيحه تقيله نامي يتغزخت كيد كم تقلون I think تشارتات يحبرنا له ولا تثبيتنا عداغاون اب كومنتات يزلو سلازي لس واتش اوت نا بيتكوين 8 5 كبابي انت خوينا yeah it would be good news. NVIDIA 240 NVIDIA on Friday. It's possible. كابتميتن 40 جن. Yeah, it's possible actually. كابتميتن 30 كباب all time high كان رئة زلو تقولتات لعلي خون.
اوبشن غزي نحسكنا انفيديا غير خلينا نروحو انفيديا ابي ازلا اوف كورس سي ار ام 8% وسيخ على فاجه which is good اوكتا 13% في ابسايد كراود سترايك 4% مخا 180 بس حصني 100 كتم يتخيل حجي 180 بس حصني حبايبي ورياني مجمري ار المساو انفيديا ግን كلهم جينا من تزي تጋge كنرينا بحسب كوينا اوبشن غزي الله يفهم هنا اوبشن غزي الله انفيديا اكسبايري ديت 28 8 شو منتر ما دحر صباح فرايداي مالتي تم 30 يبصح تبل I mean it's possible but it doesn't have to be 230 هذا الوتن اوبشنز بقى في الدوت عليك تم 30 ولا تزي بصحه still you can make profit it's just high risk معناته اب غزي earning it's just 50-50 you never know انت يقاتم كتبصح تخدات الكارن of course كتبصح غالي why not زبل الناس زلني حفشاو ناي انفيديا داغا زبلا زلو بزي ابز السومون 220 امبر 240 دقائق 30 خلكني 30 مع استبصي حلو ولا مسيلكا it would be September 25 230 كتبصح صبو ነገር ግን nobody knows it could go 10% up እንተخيدا 10 توسع حبزلاته مالتي 210 exact ስለዚህ ናይ 10% ይዘለካ absolutely possibly كبرحو break even ናትካ 230 ትقول ግን high risk كنت اوبشن لا تغيرنا حق كنا اوبشن صبوري is it good bitcoin option expiry زخون على عربي بخميكس الوي شو بيليون is always volatility allo malati expiry date كون كله بزح option كله بتخبابي there will be volatility نعخا by before 1 September will be worth it نعخا by اوكي روبي زرع اخي وتوصل تاعي روبي ናይ ክራውድ ስትራይክ መፂና ኣሎ ናይ ከባቢ 8% ክትውሰኽ ኢላላ ሲአርኤም እውን ከም ናይ ከባቢ 8% ወሲኻ ፅቡቅ ኤርኒንግ ሂቦም ማለት እዩ ናይ ክራውድ ስትራይክ ናይ 200 ዓወት ሬቨኒ ቢት ገይሮም ኢፒኤስ ካ ናይ 7% ቢት ክገብሩ ክኢሎም ማለት እዩ ናይ ሲአርኤም ግን ኣቀዲመ ክሪኦ ፀኒሐ ሬቨኒው ዳርጋ ባይዘፍ ተረትዮ ቢት ገይሮም ፀቢቢ ማለት እዩ ሓፈሻው ግን ናይ 2027 ጋይዳንስ ኣውፅኦም ኣለዉ ናይ ዓመት ሙሉእ ኣብ 46 ቢልዮን ኣታዊ ክገብሩ ምዃኖም ሓቢሮም ኣለዉ ኣብዚ ናይ ኪውቱ ግን 11 ቢልዮን ብምምፃእ ትፅቢት ዳርጋ ኢንዘላይን ክንብሎ ንኽእልና ማለት እዩ ኣገዳሲ ግን ናይ ኪውስሪ ጋይዳንስ እውን ኣለና 11 ቢልዮን ናይ ኢንቪድያ ወፂኡ no ናይ ኢንቪድያ ይኮንና ብኩሉ ክዳ ተጠቢለ ካምበር ናይ ሲአርኤም ብምውሳኹ ኩለን ናይ ሶፍትዌር ትካላት አይ ሆፕ ናይ ሶፍትዌር ትካላት ሁሉ ዝኾኑ ኢኹም ኩለን ናይ ሶፍትዌር ትካላት ወሲኸም ኩለን ማለት እዩ of course ናይ ክራውድ ስትራይክ 10% ወሲኽና ናይ ሲአርኤም 10% ወሲኽና ናይ ኦክታ ያለ ኦክታ ወይ ናይ መዝገብ ኳን ፀኒሕ እምበር ኦክታ እውን ባዕላ ናይ ሶፍትዌር ትካላት እዚን ሰለስቲአን ፅቡቅ ውፅኢት ብምምፅአን everything ኣብ ዕዳጋ ንሪኦ ዘለና ብዙሕ ክላውድ ፍሌር ኣላ 2.5% ወሲኻ ክራውድ ስትራይክ ኦልሞስት 10 ፓውሎ ኣልቶ ናይ ሳይበር ሴኩሪቲ 3% ፎርቲኔት 1.6% ሰንቲነል 3.5% ፓላንቲር ኦፍ ኮርስ ወሲኻ ዝዋዕለት ብዙሕ ስኖውፍሌክ 2% ወሲኻ ሰርቪስ ናው which is 130 በፂሓላ ከባቢ 4% ወሲኻ ወርክ ዴይ 2.7% of course እዚ ከዓ ብሰንኪ ናይ ሲአርኤም 11% ፅቡቅ ውፅኢት ምምፃእን ናይ ክራውድ ስትራይክ ከባቢ 10% ናይ ኦክታ ከምኡውን ከባቢ 10% ምውፃን ኩለን ናይ ሶፍትዌር ትካላት ፅቡቅ ወሲኸን ስለዚ that's our expectation ናይ ኢንቪድያ ፅቡቅ ውፅኢት ተምፅያ ከዓ ኣጋጣሚ ኮይና ብንፃሬን ዝኸረ ናይ ሶፍትዌር ናይ ሃርድዌር ንበር ኢንቪድያ ፅቡቅ እንተምፅያ ከዓ of course ከም በዓል ማይክሮን ከም በዓል ኣርም ከም በዓል AMD ብሮድኮም TSM ብፍላይ ከዓ ተናኣሽቱ ትካላት ምዃናይ ሜሞሪ ሳንዲስክ ኮርዌቭ ነቢየስ ከምኡውን CMCIን ቨርቲቭን ማርቨል ፅቡቅ ክውስኻ ተፅቢት ትግበረልን እዩ until then ግን ናይ ኢንቪድያ ውፅኢት ክንፅበ ክንፍትን ኢና
قتل روبي تناي قريمني تناي ساس فلان وسيخنا قطمي لا قرامي بالتا الت 4% سيرفيس ناو كما ب 4% فالنتير راي زيرو لا ناي كراود ستريك حجزوي ناي سي ار ام حجزوي دارجا كلتياتن صبو زون اتاوي امتيني مالت ناي سي ار ام البعد زينا كيهلو ارنينك ازي مسات يكون ناي كراود ستريك جن بتاعمي دس دبلي مالتي ريفينيو صبو مالتي امو تي ريفينيو يير اوفر ناي 26% كوسا كيلو مالتي ناي مولا عمت ناي 2027 غايدانس ون اوتيوم نزون تثبيت رتعمل مالتي تريفينيو كاب 5.9 بليون سكاب 6.1 بليون لعل تثبيت متي مالتي بزح يكون تفلدي جن يا دس دبلي مالتي ناي كيو 3 غايدانس ون لعل تثبيت 1.52 بليون سكاب 1.53 بليون مالتي تثبيت نمر 1.53 بليون يا صبو غايدانس فلاي لكلتشن 27 سوانا مالتي ناي زعمتون تثبيت كاني دغبا رتعمو مالتي اتعبت يير اوفر ريتريناون هذا كابتوم دحان دخوني مالتي ناي سي ار ام ترينا كن تي ريفينيو يير اوفر ناي 10% راح يكعب كيلو مالتي مال بات زينا ندحر له خويني فتشير له جن بحافشه ناي من خاتم ناي سوفت وير تكالات ناي سايبر سيكيورتي تكالات كليتياتن لو مانتي عود عمتن كوين لو مالتي سوفت وير عود عمتن كوين مالتي يس ايرن ون سنه تقيد كبرحو ايفن ماراون كتصلو تقله فوتبول اول تايم ودي خاطفون اللي زعبا فوتبول زاربا ولا بزهلو سلس is my guess probability رينين غيرنا by the way stock market is fun for me it's been a pleasure بزعبو analyze كتقدر كترئي كتزارب I don't know I find it enjoyable كم يترهبو stock market بتاعمي يستاي إذا استمعوه I actually miss it a little bit because with this project we have ongoing أتخبط stock market قبل وصور بجزية وسيدة سلزله but I miss it it's fun still earning season و analyze تقدر وقاتات كترئي it teaches you a lot بزح مركة كم زخم يتبطوا لكم ناي stock market I am in love with the coco is when you're had I am in love with the stock market ملسي هذا نعم تاي ملسيو نلاسي برهم the information هبي خطر لله خاي مثلا يعشل للكاب ناي اوبشن tools option قلقلة بديها صدقكم صدقك فأبي لحنا بزيها if you ask politely ناتك expectation تاي نيرو برينا بانفيديا توسخ ليها ولا توسخ كتقول سلازو قنيت كتوسخي اوكي actually thank you for reminding me بزحت ون ابو سيدت كلخو منيخه حيتكن ليها نغاسي هنا ابزلكا tools that options ai.com يقعد من عند سيدنا ضروري مسيلة no problem بحلفنا كله فريقه وين كله المسلمان تكون حدا خلت مونغو حلفنا قال له نقولي سقوم متأخرنا ونصبغي ربي فوت جوار زبلنا يوم نيرم مريت وصلنا مالتي توصل على كتسارب تقول لي الكهرباء حكينا تقول لي لو كتقول لي أغنياني راقمكم مبزعته جزء انفيديا عب ارنجليت وسخول مقنعات يا اخي انت ديما تقدر تقولي قل انفيديا توصف انت اخوينا في لاي اجريسيفلي زخونه اكايد حكيت نحل اخوينا مبسحته جزء تاينا نتصبه ايفنت كله اب ايفنت خمت انفيديا بقى خمسي ناي تكنولوجي ناي اي تكال قال كات حرف يكون ناي فتره تكالي انفيديا بقى درجه كمزي فولي ناي فتره كامباني مالتي ابزبنا ابسحج زلنا زبن كنريو خلنا مالتي كل زي دمصو حدش ነገር فولي لمس مايكروسوفت اب قربا غزي زكبرو تناي اي كمبيوتر بي سي لابتوبس دمصو هذا كابتوم
أزيو فولي زخنة فترة ونوزي مالتي نبعل من يخاطب له نبعل إنتل جل خي ترفه كابصوت زوج إيه مالتي سلسي أبقى جزء يعني إيفنت كله يعني إنفيديا أفتي إيفنت أنا حدش تكنولوجيا حدش موزة خرينيم تموزة خاني كل جزء نتأدعى سبرايز اللي قبلتي أيكون يوز بهال أبز زمن زي كلا إذا خبرت حسيت عن إسرع عمت كويس جدا بالله هندا بتيم قبلوها مالتي أكم زوان يوسخي حافظ ግን ያ ወልናይ ዕዳጋ እንዲኽፈርና ተኸምዚ መስል እቲ ሬቨኒው ኣግሬሲቭ በቃ ካብ ትፅቢት ንላዕሊ እንተዳ ኮይኑ ናይ ከባቢ 7% ሓላቢት ገይሮም ኣዝዩ ፍሉይ ክኸውን እዩ ማለት እዩ ናተይ ትፅቢት ሕጂ ደሎ ናይ 95 ቢልዮን ኣታዊ ትፅቢት ርኢ ካብ 94 95 ደሎ ግን እቲ ዕዳጋ ነዚ ከም ውሕድ እዩ ዝርኦ ከምቲ ንፈልጦ ኣብ AI ዘሎ ኤክስፔንሲቭ ዝኾነ ስፔንዲንግ እንታይ ይገብር ዳርጋ ዕዳጋ ካልእ ዝፅበለሎ ማለት እዩ እዚ እቲ ምክንያት ክትውስኽ እያ ዝብል እምነት የብለይ ምክንያቱ ብዙሓት ትካላት ኣዝዩ ክቡር ዝኾነ ወፃኢታት እየን ዝገብራ ዘለዋ እዚ እቲ ወፃኢታት ንሓዳግ ኤንቪድያ ክትርባሓሉ ደይክኢላ ወይ ድማ ናብ ሬቨኒው ክትገይሮ እንተዳ ደይክኢላ ምጥርጣር ወይ ከዓኒ ፍርሒ መፅኡ ማለት እዩ ምስቲ AI ባብል ዝተሓዝካኒ ገና ናይ AI ባብል ፍርሕውን ኣይወፀን ኣሎ እዚ እቲ ምክንያት ትብል ማለት እዩ ግን ዕዳጋ ክፈርድና እዩ ጽቡቕ ክልተ መሰጅ ደሊት ገይረልካ ኣለኹ ብዚ መኒኻ ሓቲትካ ፀሪፍካ ኢኻ ንዓኻ ባና ይገበርኩን ኣክቹሊ ንዓይ ትፅረፈኒ ንካልእ ሰብ ከይትፅረፋ እዚ ክስታይ ሽኮር ገለ ትብል ዘላ እያ እቲ ኮመንት ዝሓፍከያ ደስ ዝብሊ ኣነሰሰሪ ዘየድሊ ማለት እዩ ኤኒዌይ ታንክ ዩ ሮቢ 50-50 ዝበዛሕኩም 80% ትውስኽ ኢልኩም ኣለኹም 80% ትውስኽ asking about the information you were talking when you were thank you I'm gonna no زعبا خيكونكم حكا بتصرف سنحزمه ምናልባት anyway thank you أحوات let's get back to NVIDIA I think سلسة دقيقة هلونا يقرنين اختبرنا CRM 14% وثيقة كراود سترايك 10% أوكتا 15% كل الناس ساس ناي سوفتوير تكالات ناي هاردوير تكالات كأخوم يقبرنا يزبهال مانياتو باولو ألتو أرنين زي بالله 5% وثيقة مانياتو ناي سايبر سيكوريتي تتسجع سلازخونت فورتينيت كباب 3% بلانتير almost 1% بزيحة سنوفليك كباب 3% سيرفيس ناو أرنين زي بالله رأيوه بس إن كناي سيلز فورس كباب 5% كتوسخ كلا well what can we say elastic حدا 3% كتوسخ كلا زي سكيلر كبابي 3% وثيقة نري لنا بزحات أرنين نيرنا لما عندي actually انفيديا مرحيتن كراود سترايك 10% سيلز فورس 15% أوكتا 15% من خاعد كان زي NPS كباب 5% كتقول الكلا HP 10% تقولي لا فيف أين فلتانينا كباب 5% وثيقة نري لنا we are still waiting for the king of AI Mr. NVDA إن نسبة أرنين 8% كتوسخ إلنا لنا actually صباح يزرع تزوسخ المقدالن حفش أوجن أبز حلف 4 أرنيناتا ماينس ويكات أي حقنا نيرا قديلا let's hope for the best ناي TRM earning أي فتحون يرحق مزرعة كم قبل سنة تايت مغنات زينا كل يجي قبل سنة همو يا أتي earning درجة in the line نيرو مالتي لا التثبيت هيكون درجة بتثبيت نيرو مالتي حفشة كنكر سنة زينا لهم تزينا خانتايو سليس فورس مس open no anthropic مس anthropic partnership جيرو مالو إذا خانتايو تي cloud force مس anthropic وينهم بحساتي data attention أبت cloud كتقوموا مالتي أبتنا cloud تسامع مالو مالتي إذا حدا كابتهم بزحات customers follow them زادين سليس فورس سخاختو وانا مالتي 14% الكامش هو 14% يا ناي باترنشيب كوداي مالتي
كل شيء earning دحرا قالوا خوينو تي نيوز كام ست تحسين مزية مالتي فلاي ديل يعني partnership دحرا خوين بمساحة كذي الفترة زي Yeah, thank you. 10 Jolis, thank you. I think it's a gift or something. Probably lives لازم زخون. Says thank you football. Mama MSTR Miss Bitcoin. I think there are in a Kazakh Malka. Please read it. I know we don't have time. I want to use it myself so that I can go along with you. Understand easily. Nagas in Tanya. Thank you, young man. I was asking about the information you were talking when we were analyzing the markets. I have no idea what that is. Malcielen. Skanagasi Karagis Havana. Abinite platform information. I think it's definitely information narina. Is it chart zero zero? Oh, Nvidia had a percent to go by the way. Earning real not 100% zero. And the 3 zero zero تخونكم أبزخون ولا جوجل كتير وتقولهم حفشة وأنا زلت كمان زلهم ويبولي بحال أبي كينا BS and tracer ويبولي بحال زيادة وينا مالتي. في ناي option وينا كله ريال بس أنا حكوا استفلا عن البلاتفورم. أبكرم تقوموا له most probably كن زي platform تقولنا زي أنا ويبول. أبزخ فرلا ليز ويبول زول روبي. ويبل ساعتكم البلاتفورم من ديا تشارت ريل لها ناي أمريكا بروكر هو أبزل له صحف مرابزي لا هو صحف على لا الريال بزبكم ويبول زبل تمتحطوا تي أبليكيشن أوريدكم كنتكم تدخلهم أنا سريع معكم كنت عايز لين مهاري أكوني انفيديا 3% تقولي لا بايزوي نعم كنت ميت جزء أوريد لا which is unfortunate كسب حجيجن it's not done yet مهنياتو تي زعابة earning call بحجي زلنا رب من الوقت تاني سكيرم ليه قرمكاي درجة 3% تقولي لا فلت نجاري أنت revenue ب4% رتيو 9.6 بليون أنت يوم مالتي year over year ناي 160% تي EPS وسيق revenue كان ناي 260 كريزي صغنا أبيتي مالتي بحفظ شاغن 9.5 قله تثبيت كيرانيرا ناتي استيمنت سينيرو مالتي تدمت وقت 9.6 بليون ب4% كرت عقلو EPS كاني ناي 3.23 برشر بمسا ب6% رتي عمو مالتي تعداقا قن كنت كل جزي نبلو اب كاون العديد زتبا مالتي كوكد لاخي إلو بحفشا قلنا اب تكول كا كنسمعنا بسبع تي ناي روبين دي تحاس مالتي ثانك يو روبي هايبر سكيل كالات قن وسيخه نخونه من نزل ناي هايبر سكيل كالات نيو كلاود كوسخه قبان نيرو بزي زخونه مكساس يلان مالتي Yeah, I think not a موسخ QQQ 0% is a low حنتي I was on synchronizing Amazon 0% Meta 0% Nvidia ترى Nvidia by the way is قصري مس بلا عند بيت يبلي حفشة وهم زربوا قلص الناس الحق إن revenue 9.6 بليون أمس يعني 9 كتير نبرة جمجام يعني 100% عملنا عملت I don't know what more the market wants إذا كانت هذه توصل هي idea EPS كنت نتبي عدد نبرة تثبت ب120% عبيو which is كنت نتبع 20 كم كيلو إذا عبي ناتنا تثبيت نبرنا data center كاب ب110% وسيخو which is estimate 8.5 نبرة كباب 8.9 أمس يوم أو أنت وزي كنا قلنا تايني ربزي this gross margin 7.5 نبرة تثبيت 7.5 راح نعو 7.9% قدرت تزمسون يوم I think would have been positive still positive I can't imagine by the way I would expect it to go positive معناته توسخ يا ماشي زي كله بقلل يكون 9 كنت نبرة 9.6 بصبغ أسعاره تظل نكابي 4.5% كابت تثبيت نلعب مالتي which is high EPS still EPS ون لعلي زول لازم data center بعبيها نايكابي كل percent يزون زول زي 3.4% كابت تثبيت نلعلي كتم صوب مقالة still أونتاوي وكا positive نبلا لنا guidance which is the most important guidance estimate نبرة 104 كنا مسئنا يبلو margin this is the issue margin 7.4 كو قدليو تثبيت زلو ناي زمت زلو مالتي
ስለዚህ that's the only issue እቲ ክምቀል ይዝበልናኩም what is the capital shareholders short term debts adjusted income operating expense outlook assumes no data center compete revenue from China ናብ ቻይና ዝኾነ ኣታዊ እንተ ዘይብሎም እዩ ዝተዋሂብና ዘሎ ባይዘው ናይ ቻይና ኣታዊ እንተ መፅኡ ብኸምስ ናይ ውዕላት ገለገለኻ you would expect Nvidia to ክትውስኽ ትፅቢት ንገብረላ ምክንያቱ እዚ ገምጋም ተዋሂብና ዘሎ ኣውትሉክ ተዋሂብና ዘሎ እዚ ናይ ጋይዳንስ ዘሎ ኣታዊታት ናይ ረቨኒ ናታ ካብ ክስታይ ወፃኢ ካብ ናይ ቻይና ኣታዊታት ወፃኢ ዝብለና ዘሎ ማለት ስለዚ AI has reached its inflection point it's doing useful work ጽቡቕ ዝኾነ ስራሓት ዝሰርሕ ኣለና ቶከንስ ናቶም ካብ ፕሮዳክቲቭን መክሰብ ዘለዎን ይኮን ዘሎ ስለዚ ኮምፒት ንብሎ ዘለና ናይ በዓል መታ ኣታዊ ተቀይሩሎ the AI infrastructure build out is it's at full stem Vera ክትገዙ ፀኒሕካ ሮቢ Vera ሮቢን ከዓ ኣብ full production ኣብ መስርሕ እዩ ዘሎ እዚ ከዓ ነዚ ግዜ እዚ ፓወር ንክገብር ወይ ከዓ ነዚ ዘሎ ናይ AI ኢኮኖሚ ፓወር ክገብር ወይ ከዓ ሓይሊ ክህብ ከም ዝተበገሰ እዩ ፀብፀብ ዝህበና ዘሎ I think 240 ኣባላት ኣትይኩም ኣለኹም ኣብኡ ከለኹም ላይክ ተገይርኩም እውን ሓጋዝ ምኾነ ነይሩ Nvidia ከባቢ 1.3% ክትጎድል ከላ እቲ ኣወንታዊ ንያ ዘለና ግን CrowdStrike 10% CRM 14% Okta 10% almost Okta by the way imagine ከባቢ 10% በፂሓላ ሰሜንተን ዝዓብያ ትካላት ዝነበረና ሎሚ Nvidia CrowdStrike Salesforce Okta የሎ ኣባላትና ነርኩም ይኹም ናይ CrowdStrike anyway ዝሸጥኩም ኣለኹም ዲኹም 210 በፂሓላ ኣባላትና ብዙሓት ኣለኹም CrowdStrike ወይ Fortinet ወይ እውን Palo Alto cyber security ብዙሕ ተከታተሉና ተዋፍሩ ትሉ ትኾን ኢኹም have you sold it እጅ ገዚእ 8000 ናይ 8000 ዩሮ ማርኬት ቀደም ይተዓጽዩ ነጋሲ ሕቶኻ ናይ ኢቶሮዳ ናይ ትሬዲንግ 20 ያትብ ነራ መስለን ናባኻ ክምለስ ኣበይ ናይ ፕላን ነው ምንሲያባ ምሳሌ ነራ ሕቶኻ ነጋሲ ማርኬት ክሎዝ ማርኬት ብዛዕባ ኢቶሮ ፕሊስ ኦኬ ተኽሊ ኢቶሮን ትሬዲንግ 20ን ፍልልዩ እንታይ ትብል ሕቶናት ካኔራ መስለኒ ኣብ መጀመርያ ዝሓተትካዮ ክልቲ ደሰይኒ ንዓኹም በልጅም ዘለኹም ኣብ ካልእ ሃገር ዘሎ ቁሩብ ፍልልዩ ክልዎ ክልያቱ ናይ ታክሲ ኢንሰንቲቭ ገለገለ ዘለዎ ሓፈሻዊ ግን ኢቶሮ ክትጥቀም ትኽእል ኢኻ እቲ ፍልልዩ ጥራይ ኣጠቃቕሙ እዩ ካልእ ወላ ሓንቲ እቲ ናይ CFD ምናልባት ኣብ ትሬዲንግ 20 ዘሎ CFD ዝበሃል ኣሎ ዝኾነ ደሪቫቲቭ ክትጥቀመሉ ትኽእል ንሱ ናይ ቤንዩ ዘሎ ትሬዲንግ 20 ናይ ኢቶሮ ግን CFDን እቲ ኖርማልን ኣብ ሓደ ስለ ዘሎ ቁሩብ ፍልልዩ ኣሎ እምበር ወላ ሓንቲ ፀገም ይብሉን ተመሳሳሊ ስለዚ ኢቶሮ ክትጥቀም ትኽእል ኢኻ ብዙሕ ፍልልዩ ይብሉን ምናልባት ኣብ ንእሽተይ ሚእታዊት ክትገዝእ ከለኻ ሸይጥ ከለኻ ንእሽተይ ፍልልዩ ከሎ ክእል እንተዘይኮይኑ ግን there is no a big difference ምናልባት ናብቲ ናይ ቴሌግራም ግሩፕ ስለትሉ ኣብ ፃሓፍልና እሞ ክንምልሶ ንኽእልና እወ ሕቶኻ ትምልሰለ ሕጂ ገዚእካ ሰሊም እንታይ ገዚእክ ወይ እንታይ ገዚእካ ናይ Nvidia I think Nvidia beat the market I think so 1.2% ኣሎ ብሕጂ ወሃበና ይግንቲ تكون باي زوي وقتها CRM سلستين ناي سوفتوير تكالات سلستين بيت جير لو 10% وصل سلستين انت 10% كاليت 10% سلسيت 10% almost كوسخا كيلن روبي زو سخت عليك ابو والله يا ولا ميموري اوكي انا ميموري ستوك درجه لما انت يريل قالك 0% فيديو كروب ريكفر تقبرالا اب نيو كلاودون دحان زغونه منقسقاس አሎ ንመራበል كروب ደጊፋታላ ማለት ጽባሕ ግን መብዛሕትኡ ግዜ ኸኣኒ ድሕሪ ኤርኒንግ ኮል ኣለና ድሕሪ ኤርኒንግ ኮል ከዓ ክንሪአና ማለት እዩ ከም ዝመስለኒ ማርኬት ጽባሕ ግሪን ኮል ናይ ድማ ናይ ሃይፐር ስኬል ናይ AI ክላውድ وملأنا ميموري ستوكت جرين كوين كوعلة مهنياتو Nvidia أنت كينج أوف AI ترى يكونس كم جا عنده حقنا يتماركت يوم مالتي من artificial intelligence يكونس ده سعداك بومولي أتصلوا لذي
ናይ CRM earning قرب حاجزوا خو علينا تعداقة ناي كلاود مهناتها مستي ناي أنتروبيك مس أنتروبيك يوم باتنشيب يرلون ناي أنتروبيك زينا كدقوفي مهناتو مبزعات ناي كلاود كل كذي أبتو عليه المركزة أزي أقدر أسجل ناي إنفيديا دملسو حتتات هالونا نرى كيف وصل قبل ونسي مالته عادي ما خارج إيه إذا ناي هايبر سكيل تكالات ناي جزء على سن تشيب فترة الله ولا برهان أنت في مجمع تاجريت كان يركب ناي جزء على سن تشيب سندا سرحة مثلا أمازون ناتو مالهم جوجل نتي ناي AI تشيبس دي كونس إنك لا ميموري ستورج كماني بوتا خلق على الزخل ستورج كك على الزخل تشيبس كتر في ميزان مالتي سلازي نحراني ناي جزء على اسم تشيبس موزلو وينهم مسجزة كاب انفيديا زنبورم تقعتني أنا نداول لخمتي ويدماني اب انفيديا زنبورم رئيس مركز أنا أقول لك لازم انفيديا دمت على زنبرة ريفينيو اب حركة كأتيس بالفرحي لو من خيط وسخ غير والو مالتي كلاي أقعد سخا ننتايو تي كاب اكس ازيو تغانينو غريلنا نتعراغن فرحي نا مبزحاتو غيزه بنصارو ግን እንታይ እቲ ካብ ኤክስ እንድሕር ኣነ ካብ ዝደልዎ እንድሕር ጎዲሉ ንኤንቪዲያ ሓደ ካብስ ዓበየ ክራሽ ከምፃላ ዝኽእል እዩ ማለት እዩ ድሕር ኣነ ኣማዞን ዲ ጉግል ዲ ሜታ ዲ ካልኦት ስፔንዲንግ ዝገብራ ብኤንቪዲያ ማለት እዩ ካስተመር እንድሕር ኣነ እቲ ደውፅዎ ነበራ ካብ ኤክስ እንዳጎደለ መፅዩ እዚ ስፔንዲንግ ኣብ ልዕሊ ኣርቲፊሻል ኢንተለጀንስ ዝመፅእ ነበረ ወይ ድማ ኣብቲ ኤአይ ኢንፍራስትራክቸር ዝወፅእ ነበረ ስፔንዲንግ እንዳጎደለ ስለዝመፅእ ንኤንቪዲያ ከጉድላ እዩ ማለት እዩ ስለዚ እቲ earning call دونا ጥራይ ደይኮነስ ድሕሪኡ ዘሎ እቲ ናይ AI spending ከም ዘሎ ክቕፅል እዩ ወይ ድማ ክጎድል እዩ እቲ ዕዳጋ ክርአ እዩ ማለት እዩ ባይዘወይ ዕዳጋ ፅቡቅ እዩ ንኤንቪዲያ ግን ቁሩብ ካሲያ ማለት እዩ ክሳብ ኤቨንስ መፀና ሓድሽ ኦል ታይም ሃይ ስካብ ንርኢ ማለት እዩ thank you Robi yeah ናይ oil ምጉዳሉ ንባዕሉ እዚ commodity I think gold ወሲኹ new gold by the way wow gold ንልተሓት ንብዙሓት ነርኩም ጎልድ ከምዚ ኢልና ገዚና ብዙሕ ገለ ትብሉ ደሪጎ I think ኣብዚ ሓለፈ 30 መዓልቲ ካተናይስ is crazy ናይ silver ኣብ 30 መዓልቲ 15% ወሲኻ I know ሰባት ክስታይ ክትገብሩ ነርኩም ኢኹም I don't know. I've never invested in gold. I've gold awafire አይፈልጥኒ ኣነ ሓፈሻው ግን ነቲ ዕዳጋ መርኣይ ገለ ንጥቀሞ ዲና ኣብ ዓመት 36% ወሲኻላ ስለዚ all time ሃይ ኮሎ ምውፋራይ ማሲቲ ስምክስ ክፅዋዕ ኮሎ ገለገለ ስለንዋፍር ቁሩብ ንህስእ ናብቲ ንኣትወሉ ዕዳጋ ሞ ቁሩብ ጥንቅሬና ንኣቱ የዘኻኽር ስለምንታይ ናባ መፅአ ግን እቲ ቻርት ይልቃዓትትካ ንፀኒዕካ ክቡርሓው ኣብ ትሬዲንግ ቪው ርአ እዚ ይምረፅ እዚ ትሬዲንግ ቪው يرى الذي روبي تريدين فيو يرى له هو ناي تريدين فيو ابزلكا زبزحه زي تريدين فيو .com يلكا مور ابو تمرازي يخون تي ويبول ساي قبل كام زبزحه سبس زي كتاتل انا غنا غاطام كوينو ناي $10 هيبه كورس وصل كله قدم نيرو تي انا وصل كله كورس 100 كبين زبال سيتي كومولس لازم نبره كاو داونلود جيريا انجلش نبر مالتي ስለዚህ በዚህ ሕስ ዝናይ ዝለጥቀም ሓሮብን ባዕልኻ እዚኻ ተጠቀምቲ ዝተጋገ ኣነ ትሬዲንግ ቪው ተጠቀም ትሬዲንግ ቪው ያ ትሬዲንግ ቪው ወዋ ዝበዝሐ ሰብ እዚ ዝጥቀም ዝኽጥቀም ትኽእል ኢኻ ኣብ ናይ ዩቲዩብ ዲብ ዝተፈላለዩ ኮርስ ብዛዕባ ክትወስዱ ትኽእሉ ንእሽተይ መራኢ ዘድልየኩ ሓፈሻው ግን ዌልካም ጓዳም መፃኩም ኩልኹም ኣሕዋት ስለዚ ዕዳጋ all in all كحدنت وحمش مقدار ينبرون هنا حافش أبز حلف 4 أرنين تريني أجن كم زل لوطات عقب أبز حلف خلط عمت أوشلي إنفيديا كابش دي شمون تبرسن العلي زخيد ويزودل بوزحير عنان لومها كم زي كل جزء عدنا تمشي دي 10% تراهي نعداها بوزح أي حسي بوزحيتك كوين اللو مالتي so كله أبزناتنا أبلات أبز عمت I think زوافرني وحند قبل متى صبو ተስፋ ዘለዎ ተከላላትኩም ኣብዚ ብዛዕባ ኤምኤስቲአር ተሓቱ ፀኒሕኩም there is no difference ኣጋጣሚ ኳ ተንኪፍያ ነይረ ቀደማ ቢለ ግን it's just ናይ ቢትኮይን 180 ሺሕ ኣላ ቢትኮይን ናብ 900 ገፃ ትኸይድ which we will expect MSTR to be around or more than
100 per share لعلي 200 ወይ 200 ከባቢ ክንሪኣ ንኽእል ኢና ቢትኮይን ካብዛ ዘለታ 10% ናብ 100,000 ገዛ እንትኸይዳ which is possible ዝከኣል ማለት እዩ ኣማዞን 260 ኣላ ቢግ ካምፓኒ ናይ ሮቦት ዲኹም ዶኹም ናይ ዝተፈላለየ ስለዚ ሓንቲ ካብተን ብሉፃት ናይ ዓበይቲ ማግ 7 ስቶክስ እያ ትኾን ዘላ ማለት እዩ ግራብ ምንቅስቃስ ብዙሕ ስለዝኣበየት ምናልባት ተሸጥንያ እውን ፅላዕ ኣይኮነን ኩሉ ኣብዚ ንህቦ ግን ንትምህርታዊ ዝዓለመ እምበር ምኽሪ ክኸውን ኣይክእልኒ ነብየስ ኣይ ቲንክ ፅቡቅ ጎሊላ ካብ 280 እንተኾነ ግን ኣብዚ ዓመት ስቲል ብዙሕ ወሲኻ ስለ ዘላ ኣብ ሚእትታት ምፅባዩ ይሓይሽ ገዛእቲ ተሃልይኹም ክሳብ ሕጂ ዝገሓስኩም ኣታሊኹም ግን ኮንግራቹሌሽን ምክንያቱ ኣብ ሚእቲ ገሊእኹም ገዚእኩም ትኾኑ ዝብል እምነት ኣለኒ ክራውድ ስትራይክ ዝገዛእኩም እውን ብዙሓት ህሉ ትኾኑ ኢኹም ወይ ፎርቲኔት ኮንግራ ስቲል ክውስኽ ይኽእል እዩ ግን እቲ ፒኢ ሬሽዮ ናቱ ቁርብ ኦን ደ ሃየር ሳይድ ወይ ከዓ ውስኽ ኣቢሉ ስለ ዘሎ ቁርባ ሰክፍ የብሊ ቪስትራ ዝሓለፈ ተዘራሪብናሉ ነርና ኣብዚ 36 ገዛ ተበፂሓ ናብ 170 ገዛ እውን ትኸይድ እያ ስለዚ ንስዊንግ ትሬድ it is an interesting stock interesting እያ እዚኣ እውን ስለዚ እቲ 130 ክሳብ 140 ዘሎ ከባቢ ባይዞን ክንብሎ ንኽእል ኢና በቲ ሂስትሪ ብዝሓለፈ ዓመት ብፍላይ ዘጋጠሞ ማለት እዩ ፊገር ሃይ ሪስክ ሃይ ሪዋርድ ኢዝሊ 78 ኦል ታይም በፂሓ ነይራ ኣብ ዝሓለፈ 28 በፂሓ ካብቲ ዝነበረቶ ተመሊሳ ናይ ከባቢ 70% ወሲኻ ንሪኣ ኣለና ትዝተጋጊ ኣለኹም ዲኹም ፊገር ኣይ ቲንክ ስለ ዝሓተትካ ንሪኦ ዘለኹ እዚ ካብተን ዝዓበየ ሪስክ ዘለዋ ዝዓበየ ውፅኢት ከዓ ከተምፅእ ትኽእል ፊገር እያ ፊገር ከዓ ክንሪኦ ዘለና ናይ ከባቢ 60 ክሳብ 70% ካብቲ ጎሊላቶ ዝነበረት ክትውስኽ ክኢላ ኣላ እያ ኣይ ቲንክ ኣብ ልዕሊ ዝገዛእኩም ኣታሊኹም ካይደኖ ተስላ 345 ሎሚ ከዓ 1.2% ጎዲላ well تبدل توسخ it is just a meme mag 7 stock إننا نسوي عملت mag 7 تخيلنا كيو يوسخن انفيديا يوسخن متى يوسخن انفيديا حالا تقول 10% تقول له of course تسلا يوسخن جوجل يوسخ يقول له مايكروسوفت يوسخ يقول له واو مش بيتوجه على مايكروسوفت العربي يا مايكروسوفت recover كده نوعها كوين MSFT yeah interesting أورحي 27% أورحي أمشي لشورحي 23% year to date still positive الله أب عمد سيقول لنا تنباي زوي this is crazy yeah فلايتكم لهم اليوم فلايت ناي مس انفيديا زقبرو ناي بي سي ويل سو حاجة زوا مالتي ناي اي كمبيوتر يا أبز جزاكم لهم اليوم أبز لسه 5 by the way it was one of the cheapest as حسرت يعني را كمان 7 جا متى I think حسرت I have figure from 25 okay that's good it's a positive كده اللي كله مالتي كبابي كندي percentage منزله quite almost 50% that's good Lily that's good واو واحد قنا وافر له معناته تتبلي برنا بزعبة tools options AI فاجئ just option next time earning كون كله earning كون كله خندي كم زنك أساس تي هسترناتو يسنيشين مرأي تكمل لمبر اسمه كنت أنا ون expert ناتو جلس يكون هذا نابوش تدلو لوجين كمان جري فل نجيس حافظ شوطة لوجين جري أبغزي earning ناتو expectation تي expected move ويكات خنك أصله زخدن أبز حلف earning زهوا خندي percent وسيخون يرو ويكا خندي أتاوي تامسيهم نيجي جم زوست دولي سلزي نعمل كتاشن أسران حدا شو من 10% وسيخون يرو نوفمبر انترينا نايكو 3 مالتي نايكو 4 زنبرة كتاشن أسران حدا كا شو 10% بيلو قال نابل كترة زيت كمل لمبر not deep at a زخوف له يزري جلس يكون فاجأ thank you بزعبة أكتوبر أنت أكتوبر يا روبي من هالوقت أكتوبر كاتب عليه أكتوبر ناي بيتكوين كيت خون بيتكوين ناب أكتوبر هذا كابتن تقولون سخول جزء
سب أكتوبر سب أكتوبر عندي أوكي BTC نعرفون كم مالتي BTC أكتوبر سلزوسخ إن أكتوبر تاعت بلوح أكتوبر تبع لا تفلن مالتي إن بيتكوين تحسب كم مالتي أنت أنا 8 حدا ريزيستنس سيرنا تبريك أوت مولو أي تراجع أنا له حدا ريسيرش مرأنا نيرنا تي ريزيستنس كنا ب8 دولار 8 حدا 8 كلتن تدارينا 8 حدا 8 حموشن سترونج زخونه ريزيستنس كلنا مالتي بعرف شاغن ناب 8 حموشن نبصح ديكن بصح زي بريك اوت كراغاغص الله ترى انا حاسب كاغن يا اكتوبر ولا انا تبار له MSR تسخلي متي أكتوبر مايكل سيلا انترفيو لازم بزح انترفيو الله كان مايكل سيلر نمهار له اسكت تريدينج فيو تريدينج فيو تحت تريدينج فيو انا بالمين اللي تخصيت كم له السيم مره يعني لنا بتعمل تانك احنا ونمسجن ساعه 10 كنت نجي مع افتر ماركت بحال له بري ماركت افتر ماركت الماركت قبل ماركتني علنا هو صبوا اسكت اي هوب بصبوا بروفيت عايزكم تكونوا كلهم كمتريا تبقى الفا جوجل الفابت مالتي تزدقاق يا I think انت اذا قاعد تعملوا ستوكيا سلازي كانت قرونج لو ريسك لو ريوارد تحط ريسك تحط كا ريوارد اسفقله 5% ثانك يو انفيديا دعان مالبل صبو كمي يسلو صباح ولا حنتي انفيديا ارنين مسيت تسالون يروح يجي مسلو جزينا نيرنا اوكي that's good. Do you know guys about rank group AG? We don't know. I have no idea. بزعبا انت على قمت كابنا يصبح يعني بدي بزعبا ماربل تعرفوا لكم يروبي I don't know انا بزعبا انا لا جاي قبلكم من البار روبي وانا قد كنت صفر لكم كنت في الناس صباح تويتر ابي اكس كيف مترو ادخل يوم after market 8 p.m. و 8 p.m. نا UK time تقول ودي دي ناي انفيديا نو زعبي حجي زلو ارنين كول الله انفيديا ارنين كول جميل لوجن يا صباح جميل اوريدي ارنين كول يا جميل لوجن كنسمع سلذي نخل توم اب تيليجرام جروب زلو مولو صبصا ناي كراود ستريكس ليس فورس انفيديا ناي مارابل اكسبكتيشن بزحت اوافرتا مارابل لكمنا ارنين ناي ايرنكا كم ناي ايرن شير هولدرز متن كان ناي ايرنكا كنبلينا مالتي صباح ارنا لو من سونكا ايرنكا ارنينغ الله نيو كلاود وسيغنا الله كل نيو كلاود ناي كبابي حالنت بشمون تاع 3% وسيغنا الله مرابلون كومو صلوا جيلا ناي انفيديا ارنينغ ناي 1% كن اكستريم سترونغ يكونن تي فولاتيليتي تعزي لوي مالتي و فولاتيليتي خاندون خيلنا بحفشا جن دحرتي ارنينغ كولز وهابنا انتهي كم زخونه كنريوينا مالتي تزينا مسوسه اب تيليجرام جروب زلنا ابديت كبصحنا ريجسترت قبل لك اسمعها اوكي ثانك يو ربي anyway thank you so much guys سمعت خيلها صورة قيساتها أبيها فاينانس بنات سمع خيلي أبي تبوني محل فوقني من الفيلم يا أبي anyway thank you ربي كم زولت ناي تليجرام جروب أبديت كواكم خيلي أب يوتيوب ممبرشيب زاتكم تحليكمون أبو لينك نصدركم سزغنا جوين بمقبار إذا أبديت تسخونا نيوز بصحف ملكة كتنبو بوت خوليكم تسبيت ناي مارفل ناي ايرن كم زرو بزولكم كمون ارنين كول ويكا صبصاب ناي انفيديا زتوهابو كساب حجي مسانا مسنحكم ثانك يو ربي ثانك يو كلهم كا يا برينا دس ندابلني ابقى علي سغام نراخب سلام مشت ثانك يو اي اذا ناي سوفت وير تكالات زوافكم كا كونغراتيشن لو مانتي او دامتكم مالتي سلام ثانك يو